بنا ماي وحليب تحنا صرنا لبل يما صرنا لبل يقنا قلتي زينة وانت كليب تعزاندي ويل ررزا والمغرع داندي قلتي لي اي شاندي تكليب تحساندي مغرح كيدا وكاندي عادات كلهم فتك وروم ووردك كسكس ومرقدي كلهم ودي كلهم قطاين تقري وبلاين تقري وبلاين تقري وبلاين دليل برا برا قولي عوجا فرا عليه تبدا مرا والساررا كلهم قطاين تقري وبلاين تقري وبلاين تقري وبلاين تاريان كاراغا وينك الامورة لا نرقولي تنوقف نازولة لا لا ولا يا جارد عنا سورة فتنوي نازولة جارد عنا سورة اللي ولو تقليد تحسان اللي ولو ما ريحكي دوكشان لا لي ولا مولاي من فتنا لي ولا أتحب حابرنا اللي ولو تقليد تحسان اللي ولو ما ريحكي دوكشان لي ولا حونا وبوارنا لي ولا منتو فناتنا لا لي ولا لنا لا لي ولا لي دليل برا برا قولي عوجا فرا عليه تبدا مرا والساررا كلهم قطاين تقري وبلاين تقري وبلاين تقري وبلاين تاريان كاراغا وينك الامورة لا نرقولي تنوقف نازولة لا لا ولا يا جارد عنا سورة فتنوي نازولة جارد عنا سورة اللي ولو تقليد تحسان اللي ولو ما ريحكي دوكشان لا لي ولا مولاي من فتنا لي ولا أتحب حابرين سلام تخطاتلتنا إذا channel كما يتخونوا تبوك تكونوا ناي وتر تمنيتنان بحقناني ولومون كم وتروا قداسن وانا وانت استوتات هزنا لكم مسينا لنا سام موداتنا إذا مدام سانا كتصنحوا بخبر نعدم لايك مقبار شير مقبار ريتوه من حسابكم من بهنا من قد قد في دماء بتاعتنا نزخاخر أنا كل جزء دقفنا زي channel مزخخر أقداسيو دقفوا لايك مقبار بكل من قد كتحجزوا تقولوا بزح قلبات بزح صراحة بزح تخاميز وسدنا البات أب فيديو كجبر كله بزح كم كال فيديو تات صغير كا كنت لعب بالكاري يكون زي تعدنا جزينا نتفنى زي صبغ صراحة نخنجبر بعاقمنا يزوز له كابزن اللي على خجبر هاي كلنيو أنا مودة تسرح يتسرح زلو نخنبلي لنا يكون عندي جستا بعاقمنا بزح هنا نجبر سلزي مدقاف أي تحمقو أجوها مبالون صبغيو زرم تلو دما حبرو بهنات من قدي بارنا لو ما رستي أزيو أقداسن مساتن يكون مغنياتو حدا جزي كم محير تري زينة تصل دبزع زلو نا أقداس كفالنا زينة نخن سجر يقددنا لو يزبح زلو زغني لومي a little bit shift gearna كنسمع كوينا what is going on. NATO springs into action after Vladimir Putin expands the list of what Moscow calls legitimate military targets. French Dassault Rafale jets scramble over NATO airspace to intercept Russian military aircraft near the Baltic. Moscow tests NATO's readiness with a fresh wave of military aviation activity over the Baltic region. On a NATO territory is a significant act. It's not the first time that this has happened, about the 28th time, according to the Romanian defence minister, but this time it struck a block of flats and I think very fortunately only 2 people were injured. The drone was actually tracked for 4 minutes within Romanian territory and the Romanians launched 2 F-16s at the time that were cleared to intercept any other drones that were in the air. What is interesting in these drones, Russia is launching up to 1,000 of these Shahed drones every single day. جي انتنا نسمع زلنا كم تريو زلهم أمونغو راشا يوكرين زنبرا زينا ناب راشا نيتو نقصم قيرو بزح يهرديك زبحال زلو اي بحكي بحوت اوتاينا نرزلنا بحوت اوتات بالمثلا خمان اي تقولت اونيا مغنيا تحوس بما يجير كاقل خمان تطفو نايني كل راوح حدا قايو دزرب زلو ابزي سلازي أمونغو نيتو تي نورث أتلانتيك كيدان زبلوه أمريكا حويس كمالتيو بتدمر راشا ندحري
ኣርቲክል 5 ወይ ከዓ ኣንቀጽ 5 ናይቲ ናይ ኔቶ ስምምዕ እንታይ ትብል ንሓደ ሃገር ተሓሪምካ ንኩለን ከም ዝሃረምካ ወይ እውን ግብረ መልሲ ካብ ኩለን ኣባላት ናይቲ ኔቶ ከጋጥም ኣለዎ ወይ ዝብል እታ ኔቶ ትበሃል ድማ ተቐንዲ ኣገዳስነት ናታ ኣብዚ እዩ ስለዚ እዚ ነገር እዚ ናይ ራሽያ ድሮን ኣብ ሩሜንያ ኣትዩ ን4 ደቂቕ ዶብ ሰጊሩ ይብል ኣለዉ ኣብ ናይ ሬሲደንሻል ኤርያ ወይ እውን ናይ መንበሪ ገዛ ሓሪሞም ኣለዉ ስለዚ እዚ ጉዳይ እዚ ኔቶ ከመይ ክርዮ እዩ ናበይ ገፁ ክኸይድ እዩ ንዝብል ብዙሕ ትንተና እዩ ዝወሃቦ ዘሎ ምክንያቱ መጀመርያ ራሻውያን እንታይ ይብልሎ መልሲ ይሃቡን ካልኣይ ድማ ፎልስ ፍላግ ክኸውን ይኽእል ይብልሎ ሻሂድ ድሮም ባዕሎም ገይሮም ባዕሎም ንናይ ኔቶ ሃገር ሃሪሞም እውን ውግ ክፅውዑ ዝኽእሉ እዮም ዝብል ዘረባ ንነዊሕ እዋን ክዝረብ ፀኒሑ ወገን ራሻ ምክንያቱ እቲ ኔቶ ዝበሃል ዩክሬን ክትሰዓር ተጀሚራ ክኣቱ ምዃኑ ብዝኾነ ይኹን ምክንያት ዳርጋ ኣብ ደገ ዝወፀ ምስጢር እዩ ነይሩ እጂ ድማ ምናልባት ነዚ ኩነታት ተጠቂሞም ናብቲ ኩናት ክኣትው ድዮም ዝደልዩ ዘለው ዝብል ዘረባ ይቕፅል ኣሎ ብሓፈሻ ተፈላለየ ጭብጥ ኣለና ዝብል ዘረባታት እዩ እስከ ኔቶ እንታይ ኢሉ መልስናቱ ክንሰምዕ was a reckless act by Russia, and of course it would have grave consequences should it have actually hit any French forces, Romanian forces or military capability or cause deaths. But this is actually part of a wider pattern of Russian activity. It was only the other day that Russian fighters were intercepting the Royal Air Force's Rivet joint that was operating in international airspace completely unprovoked, and the Russian fighters got very close with threatening behaviour. But also the Russian ከምዚ ትሪእዎ ዘለኹም ራሻ ግን ፍጹም ድንብርፅ ከም ዘይበለትን በቲ ኔቶ ዝብሎ ዘሎን ገለን ፍርሒ ዝበሃል ከም ዘይብሎም እንታይ ዳ ከም ትሪእዎ ዘለኹም ኣብቲ ቅድሚት እውን ከነረየኩም ከም ፀናሕና ወታደራዊ ዓቕምናቶም ገቲሮም ኣብቲ ኢንተርናሽናል ቦታ ማለት እዩ ግን ሓያል ዝኾነ ወታደራዊ ልምምድ ከም ዝገበሩ እዩ ዝንገር ዘሎ እዚ ድማ በቶም ናይ ኤሮጳ ዝበሃል ዘሎ ቅስቀሳ ናይ ኩናት እዮም ዝብልዎ ዘለዉ ኣንፕሮቮክድ ፕሮቮኬሽን ወይ ብዘይ ምክንያት ራሻ ንኩናት ትቕስቅሰና ኣላ ናብ ኩናት ትዕድመና ኣላ ዝመስል ዘረባ እዩ I don't know what is going to happen ምዚ እዚ ጉዳይ እዚ ናበይ ገፁ ክኸይድ ይኽእል ይኸውን ንዝብል we don't know ግን ብዙሕ ኣዛራቢ ኣርእስቲ ኮይኑሎ ምክንያቱ ናይ ብሓቂ ሓደገኛ ክኸውን ይኽእል እዚ ክልተ ሓይልታት ክገጥሙ ተጀሚሮም ማለት እዩ ምክንያቱ እቲ ናይ ኢራንን ኣሜሪካን ኣብ ዝኾነ ይኹን ደረጃ ይበፅሐን ኣሎ ለሚሸው እዩ ሓደ ሓንቲ ኮሜዲ ዝገበርዋ ኤሮጳ ዘለዎም ኣማራፂታት ኢሎምሲ ቁሩብ ከማን ክምስ ከተብለኩም ትኽእል እያ there was this ናይ ካርቱን ቪድዮ ነቲ ህልው ኩነታት ይገልፅ ኢሎም ዝገበርዎ እዩ እስከዚ ያስምዑ It's an outrage. Yeah, people are taking sick leave when they are sick. Or not that. I mean, Russia has launched a drone into Romania. Maybe it's time we do something about it. Time to break out the big guns. Let's call him now. I'm gonna live forever. እዚ ትሪብ ማክሮንን ናይ ጀርመን መራሕን እንዲኦም ዝዘረቡ ዘለው ራሻ ዝገብሮ ዘሎ እዚ ማክሮን ዝገብሮ ዘሎ ነገር በቃ ግዜ ሕጂ ስጉምቲ ክንወስድ ኢና ይብሉ ኣለዉ እንታይ ዓይነት ስጉምቲ እዮም ክወስዱ ዝኽእሉ እስከ ስለዚ ሌትስ ኮል ሂም ይብሉ ኣለዉ ንፑቲን እዮም ዝድውልሉ ዘለዉ ፑቲን ድማ እንጆይ ይገብራለ Hello? Monsieur Putin, you have made a serious violation. Yes, it's an outrage. You provoke. Can't stop, won't stop. Well, you leave us no choice. Well, go just ይብሉ ኣለዉ ዝተፈላለዩ ክሲ ዓብይ ጌጋ ፈፂምካ ናይ ብሓቂ ዘቆጥዐና ጉዳይ ጌርካ ኦኬ ይብሎም ኣሎ ተቆጢዕና ኣለና ይብልዎ ኣሎ ሕራይ ይብሎም ኣሎ እዚ ድማ ዩ ፕሮቮክ ቀስቂስካና ኣለካ ይብልዎ ኣሎ ሕራይ ካን ስቶፕ ዎን ስቶፕ ጥቕስናት እያ ዝብሎ ጠጠው ክብል ኣይደልን እየ ጠጠዋ ዘብለኒ የለን ጠጠው ክብልካ ኣይደልን እየ ዝመስል እዩ ሶ ከምዚ ሕጂ እንታይ ይብሉ ኣብ መወዳእታ በቃ ሕጂ ምንታይ ከም ክትገብሩ ይብሎም ኖ ቾይስ ሕጂ ምርጫ ስለዘይ ተገትፈልና ዘለካ ስጉምቲ ክንወስደልካ ኢና ይብልዎ ኣለዉ ሶ እንታይ ደኣ እዮም ክገብሩ ኢሉ ሰብ ፑቲን ካተገሪሙ deploy Europe's most fearsome weapon. A ruthlessly destructive power. We are issuing you, Vladimir. ስለዚ እቲ ናይ ኤሮጳ ትዝበርቲ ኣፅዋር ክንጥቀም ኢና ገዲድካና ኣለካ እዚ እታ ዝኸበደ ስጉምቲ ናይ ኤሮጳ ብዘይ ዝኾነ ቅድመ ነግፈረግ ክንጥቀመላ ኢና ይብልዎ ኣለዉ እንታይ ኮን ትኸውን ኢሉ ፑቲን ድማ ስለዚ እንታይ ኢሉ ይጭነቕ ኣሎ ፑቲን ይብሉ ኣለዉ you, Vladimir, a statement of strongest condemnation. እታ ዝበርቲ ኣፅዋር ናትና ብሓደ ገይሮም ከንበርቲ ድምፂ the strongest a statement of strongest condemnation بحد قبلوا يا مسلم strongest Condemnation. We said statement of strongest. No, I heard you. I'm just really relieved that you didn't hit me with working group.
Yeah, we could discuss this. Should we head to እንታይ ዝብል ዘሎ statement of strong condemnation ብሃገርና ክንሃርመካ ኢና ኢሎሞ ማለት ክንኩንናካ ኢና ብሓያል ቃላት ጌርና ክንኩንናካ ኢና ኢሎሞ ኣለውሲ ትሚሉሲ ዲሰምበር እኳ ይመስሎም ድሓንዲ ካገለ ኢሎሞሲ ነኖ ሰሚዐክም ኣለኹ ግን ኣነስ ፍሪሄ ዝነበርኩሲ ሓበራዊ ናይ ስራሕ ጉጅለ ክንፈጥር ኢና ከይትብሉ ነይረ ነይረ so كتاب له فريد إنما لدش ترانا تجاجينا هنا خماينا هنجبر نيرنا قليل بهالله بحفشة انت يوم زولو زلو أوروبا ني راشا ولا حنت خجبروا ويكولونيوم نخبليهم زي ميديا ناي أمريكا ميديا زجبري interesting تي زلو كنتات كتري غلها زي بوتين نعقوام قال خطب التخليقة من البات نتي عودو كينات مسنيتو زقبر زولو كغير زغل منيو برقص كلنا نفلطينا أمريكا انت عينت مرقص كلو يخل أزيا قداسي كهم مهنياتو تنا أمريكا سقمتي تغندي انتاي كقبر خلوي ونلو تتات كمس زغل زبال أمريكا انتاي مقلوس إيبا مالو بزعبا نيتو زولو كنتات انتاي بلو سكسمعو best off when based on our comparative advantages we all contribute to the shared goal of peace and stability. This is not a my way or the highway approach. We are ready to work with all of you, where you are, based on your own situation, your own geography, and your own cultural, political, and economic realities, to ensure that a Pacific free of any dominant hegemon is secured. بحفشة نشركنات يزحت زلو أبزي أمريكا نجزيودي ولا نحوارو أن كان هبان بزلو ومن قدي كله تشركنات نسوزار بزلو ناي وتهدروا شركنات جي أب سنغافور سجبرة سلزخونة نتوم إسياويان من تشاينا كأوركرو كدليو سلزخونة نعم مجوس زهب سمسليو قمتل قبلنا مني قمتلنا بأوروبا. Simultaneously empower them to contribute to our collective defense. This is no longer an afterthought. It's an essential ingredient of our strategy. President Trump has been crystal clear about this from day one in his first administration and now in his second. Alliances only work when they are true partnerships. It is a two-way street. You don't have a strong alliance unless everyone has skin in the game. No freeloading. History is not over. Alliances are not judged by the number of flags, but by the number of formations. We don't need more conferences, we need more combat power. كم تريود لهم تزربا بنتصر جبل بقبقبا يقرأ نتصر يبلو يسأنيه بزي قدس انت عين شركة هلنا أبزبنا دونالد ترامب شماوي شركة دقدس النا يكونن كندي بانديراتات بزوريا بانديرانات طويلة له الله يعني سوي كات شركة كندي بانديراتات له كندي كونفرنس قبر زي قدس يكونن كما يزخون وتهدراو قامالو كندي يزخون وتهدراو عقملو أبو تراينا خن حكونا نخل أبايتا بزجبتنبر بتدقاقامي مبل سالسي ربع جزيون أوروبيان كاب كونفرنس تزلو وزلو هون قديفكم نتنا كونفرنس تطفو زلو جنزب مركبنا يكونات ويقال جزلو النابلة أشكال التصاوت لهم ونيريو سلازي أمونغو أمريكان أوروبان زلو زمدنا مچم أبصبغ درجة لو كتبلو فسين كازي كاليو حجد ما نالبات قبو دينو كل يتزارب زلو قتل تخلي قانو نيروبا مخانس ما. I'm sorry to say this here. Less Shangri-La, more ships, more subs. For too long, polite pleas from our European allies to spend more on their own defense fell on deaf ears. They're finally playing catch up, and we let ourselves get distracted by empty globalist rhetoric about the rules-based international order, while European capitals threw open their borders and hollowed out their militaries. You can have all the rules you want, and rules are great. But if you can't back them up with hard power, the rules are not worth the paper they are written on. Europe and NATO have some big decisions to make, and more on that soon. كم تريوز اللهم تنقطعي مبلك على سالسة متنقطعيو أوروبا نفسهم نكلا خلو زاكل عامية باللومن أكندي وتدراو عامهم زحيلو دماء بأفدقتاتهم دوباتهم كفيتهم سدتنياتات تعدم اليوم ملو كم زال لهم حقتات كتوصو تقوليهم أو ورقات معاد حقتات كتصحف تقوليهم أو ورقات صحف كاي حققن حيال كهون زغل نتيجة صحف كاي ورقات قلت من تهلا كان خطتك بروت رايو انت زي اللي أو ورقات تصحفه ترجم زي بلو تنسوا يكوني يسترف يزبلهم زلوا I mean these are زي كبت زرباتاتي مجمر أوروبا بس راشا كمان كقط ميحسب له Russia is a very very military power very strong military power أزيو حيال وتهدروا عقمي كتباناتكم دليل تغزارة تغليها كتباون حياليو
ግን ቁጠባ ንበይኑ ጥሩ ተትርዮ ነርካ ራሻ ቁጠባ ናይ ራሻ ምስ ናይ ኔዘርላንድ ወይ ከ ናይ ኔዘርላንድን ቤልጅየም እንዲ ዋላ ክንዲ ናይ ኔዘርላንድ ይትኸ እዚ they don't have ኔዘርላንድ ቤልጅየም ብሓደ እንተኣኪብካዮም ቁጠባን ክንዲ ናይ ራሻ ክኸውን ዝኽእል ኣለዎ so it's not only about economy plus resources ጸጋታት ዝበሃል ኣሎ ሳልሳይ ድማ military power ወታደራዊ ዓቕሚ ኣገዳሲ እዩ ብቁጠባ እንተዝኸውን እኮ ኢራን ምስ ኣሜሪካ ዝወዳደር ቁጠባ ይብላን ኣሜሪካ ካበይና ይኮነቱ እንግሊዝ ትሕግዝ ኣላ እስራኤል ኣብቲ ኩናት ማዕረ ኣላ ካልኦት ኩለን ሃገራት ዓረብ ይሕግዝ ኣሎ ኩሉ ዓለም ካ ይሕግዝ ኣሎ ዝበዝሕ ዓለም ሃገር ምዝረብ ንኢራን ብዝተፈላለየ መንገዲ ዝቐፅዓ ዘሎ ምሳ ክነግድ ስለ ዘይደልን ገለን ስለዚ ብቁጠባ ጥራይ ኣይኮነን ኩናት ኮይኑ ዝሓለፈ እዩ ሓያል ዝኾኑ ወታደራዊ ዓቕሚ ጥራይ ዘይኮነካ ወታደራዊ ተመክሮ ካየድልየካ ሓያል ክፃወር ዝኽእል ሰራዊት ካየድልየካ ስለዚ ኤውሮፓ ብዙሕ ብኮ ከም ዘለዎም ራሻ ጥራይ ኣይኮነን ትነግሮም ዘላ እቲ ቀንዲ ንሶም ዝኣምንሉ ኣሜሪካ ኣትሪሩ እዩ ዝነግሮም ዘሎ ብፍላይ ኣብዚ እዋን እዚ ኣብዚ ኩናት ናይ ኢራን ድማ ከምቲ ዝድላይ ሓገዙናን ዝብል ቂምታ ሒዙ ስለ ዘሎ እቲ ኣሜሪካ ራሻ ለንቀነ ክሃርሞም ከሎ ይሕጎሱ እዮም ዘለዉ ክብል ክእል እያ ራሻ እንተተሃርሞም ከማን ዝብሉ ህሉ ኮን እዮም ኣብቲ ናይ ዶናልድ ትራምፕ ምሕደራ ዶናልድ ትራምፕ ንባዕሉ ከማን ራሻ ሲ ሓንቲ ገለ ጌራ እንተተሃርሞም ቤላ ነይሩ ዝብል ይብል ይኸውን እዩ ንምንታይ እቶም ኤውሮጳውያን ክበኺዩ ክሪኦም ይደሊ እዩ I think Donald Trump really ጽቡቅ ጌሩ ይፀልኦም ግን እናፀልኦም ከሎ ድማ ኣብ መጋበርያ ናይ ኣሜሪካ ኮይኖም ዘለዉ ምዃኖም ድማ ይንገር ማለት እዩ ሓደ ምኽሪ ናብዚኣ ዝሃቦም መን ነይሩ መሲልኩም ኣበይ ሞ ክሰምዕዎ ዮ እምበር ስምዕዎ እዚኣ ነይረታ ምኽሪ ትወሃቦም Trump did a favor for you. He took 5,000 troops out of Germany. If Germany would say, thank you very much, take the rest, Europe would be much better off because Europe remains an occupied continent. Oh my God. እንታይ ዝብል ዘሎ ዶናልድ ትራምፕ ብብዙሕ መንገዲ ድሕግዘኩም ዘሎ ይብሎም ኣሎ ፕሮፌሰር ጀፍሪ ሳክስ ከም ንኤውሮጳ እቲ ዝበለፀ ምኽሪ ዝሃቦም ኣብ ዝሓለፈ 3 ዓመት ኣነ ድማ ብዘምፃኽልኩም ፕሮፌሰር ጀፍሪ ሳክስ ዋላ ባይቶናቶም ከይዲ ነጊሮም ግን ፀማማት እዮም ኢልዎም ኤውሮጳ ዝተገዝአ ኮንቲነንት ኢልዎ ኣብ ትሕቲ መግዛእቲ ናይ ኣሜሪካ ዘሎ እዩ ቫዛል ስቴት ኢልዎ መጋበርያ እዩ ፓፐት እዩ ኩርኩር ናይ ኣሜሪካ እዩ ኩርኩር ምዃን ድማ ትረብሕ እንተኮይንካ እውን ከልብሲ ንዋንኡ እንተኽበረ እውን ምግብን ማይን ንረክብ እዩ ናይ ኤውሮጳ ፍልይ ዝበለ ኢሉ ኣሜሪካ ቤላ ጌራ ትጭፍጭፎም ዘላ ለንቀነ ጀርመን 5,000 ወታደራት ክወስደልኩም ኢሉ ዶናልድ ትራምፕ ኣፈራሪሂቦም ኢሉ ጀርመን እንታይ ክብሉ እዩ ዝግባእ ግርም እቶም ተሪፎም ዘሎ 30,000 እውን ውሰዶም ክብሉ ይግባእ ኢሉ ግን ኣይገብርዎን እዮም ምክንያቱ ኤውሮጳ ዝተገዝአ ኮንቲነንት እዩ ዝብሎም ዘሎ ኣነ ይኮንኩን ዝብሎ ዘሎ ክደግመልኩም እየ He's just saying this. Occupied continent 80 years after the end of World War II, occupied mentally and occupied physically by the United States. The U.S. is not protecting Europe. The U.S. is confusing Europe. The U.S. is causing... Yeah, ድሕሪ 80 ዓመት ካልኣይ ኩናት ዓለም ኤውሮጳ ኦኪፓይድ ዝተገዝአ ኮንቲነንት እዩ ብኣካል ወታደራዊ ቤዛት ናይ ኣሜሪካ ብሓንጎል ድማ ቀንዲ መራሕትናቶም ኣእምሮኦም ዝተገዝአን ዝተሰርቀን እዩ ብፍላይ ዘን ክልተ ደቂ ኣንስትዮ ኣብቲ ላዕለዋይ ስልጣን ገይሮመን ዘለዉ እታ ኡርሱላ ቫንደርላይን ትበሃልን ከምኡ ድማ እታ ካያ ካላስ ዝበሃሉን ዳርጋ ናይ ብሓቂ ዘሕዝን ምዃኑ እዩ እቲ ኩነታት ኮይኑ ዘሎ ምክንያቱ ኣሜሪካ ብግልፂ እያ ተሃስዮም ዘላ ግልፂ ዝኾነ ኤክስኪውዝ ብዘይብሉ መንገዲ ግን there's not much በቃ ስቂልካ ተዓሚትካ መኻጥራ ይኮይኑ ዘሎ Europe to abase itself, to break all the normal relations that Europe should have with the rest of the world, to be completely confused about what's right and wrong. Just speaking as an economist, absolutely the most natural economic connection you can imagine is Russia and Europe. These are two complementary economies. When you study international trade, you learn a theory that was developed by great Swedish economists more than 100 years ago, Heckscher and Ohlin, about what makes trade. And one thing that makes trade is different factor proportions. If one place is relatively land scarce and people rich, and another place is land rich and relatively people scarce, they will trade very... ቁጠባ ፕሮፌሰር ናይ ኢኮኖሚ እንድዩ 101 ኢኮኖሚክስ እዩ ዝምህሮም ዘሎ እዚ ብዘይ ቃል ዓለም ኣነ ከም ኢኮኖሚስት ፕሮፌሰር ናይ ኢኮኖሚስት እዩ ኣብቲ እንደን ኣብ ኮሎምቢያ ዩኒቨርሲቲ ዓብይ ፕሮፌሰር እዩ እንታይ ይብላ ኣሎ ኤውሮፓን ራሽያንሲ ብተፈጥሮ ንክነግዱ ዝተፈጠሩ እዮም ኢሉ ኮንሰፕት ናይ ንግዲ ማለት እንታይ ማለት እዩ ኤርትራን ኢትዮጵያ ንኣብነት ናቹራል ንክነግዳ ዝተፈጠረ ሃገራት እየን ይበሃል ስለምንታይ ኦኬ
ኤርትራ ገማግም ባሕር ኣለዋ ሰፊሕ ዝኾነ ገማግም ባሕር ኣለዋ ካብቲ ህዝባ ፀቢቑ ዝዓቢ ኢትዮጵያ ድማ ገማግም ባሕር ክትጥቀም ትኽእል እያ ካብ ካልእ እውን ክትጥቀም ትኽእል እያ ግን ናይ ኤርትራ ድማ ዝመችእ ኤርትራ ድማ ካብ ኢትዮጵያ ክትገዝኦ ትኽእል ብዙሕ ነገር ፀጋታት ኣለዋ እዚ ክልተ ቅኑዓት እንድሕር ኮይኖም ዝገብርዎ እዩ ተርዲኹም ኣለኹም ልክዕ ከምኡ ድማ ኤሮጳ ብዙሕ ህዝቢ ኣለዎ ብዙሕ ፀጋታት ድማ የብሉ ራሽያ ድማ ውሑድ ህዝብን መዓት ፀጋታት ዘለዎ ዓድን እዩ ስለዚ ራሽያ ኤሮጳ ቴክኖሎጂ ኣለዎም ህዝቢ ኣለዎ እቲ ድማ ፀጋታት ኣለዎ ማዕድናት ኣለዎ ክነግዱ ይኽእሉ እዮም ስለዚ ክልቲኦም እንካን ሃባን ራሽያ ፀጋታታ ትሸይጥ ኤሮጳ ድማ ዝተወደበት ፀጋታት ገይሮም ዝተወደበ ንብረት ድማ ናብ ራሽያ ይሸጥሎም ሓደ ዓይነት ህዝቢ እዮም ብብዙሕ መንገዲ ዝረዳዱ ህዝቢ እዮም እዚ ክነሱ ናቹራል ናይ ንግዲ ተፈጥሯዊ ምትእስሳር ከለዎም ነዚ ነገር እዚ ክሪኣ ዘይከኣላ መራሕቲ እየን ነቲ ሃገር ዝመርሖ ዘለዋ ኣክንዲ ነቲ ቁኑዕ መትከል ርየን ነቲ ዘሎ ፀገም ብዲፕሎማስን ብዝርርብን ብካልእ መንገድታትን ጌርካ ክትፈትሖ ምፍታን ጠቕላላ ምስ ራሽያ ርክብ ክንገብር የብልናን ልክዕ ከምዚ ናይ ቆልዑ ባእሲ ማለት እዩ ጠቕላላ ምስ ኣይራኸብኒ ኢሉ ክባተኽ ዝፍትን ዝሕዝን እዩ ኣብ ናይ ታራ ናይ ግሊ ባእሲ ንሓደ ሰብ ተፀሊካ ጠቕላላ ምስ ርክብ የድልየኒ ክትብል ትኽእል ኢኻ but this is economies ይሳር ብዛዕባ ሃገራት ኢኻ ትዛረብ ዘላ ብዛዕባ ሴኪሪቲ ብዛዕባ ሎንግ ተርም ሪሌሽንሽፕስ ስለዚ ናይ ብሓቂ ኤሮጳ ብብቅዓተን ኣብ ምልክት ሕቶ ዝኣትዉ ሰባት ማሕበር ከም ዘላ እዩ ዝነግር ዘሎ እዚ ድማ ሕቡእ ምስጢር እውን ኣይኮነን ብግልፂ ኣብቲ ባይቶ ናይ ኤሮጳ ከይዱ እውን ተዛሪቦም ከም ኢሉ but again ክንደ ተዛረብካ ተዛረብ ነዚ ዘረባ ናቱ ኣክንዲ ነቲ ጉዳይ ክዕርዩ ዝፍትኑ ነዚ ዘረባ ናይ ፕሮፌሰር ጀፍሪ ሳክስ ብላክ ሊስት ግበርዎ ካንስል ግበርዎ እዮም ክብሉ ዝመርፁ that this is the reality right now ኣብዚ ሕጂ ዘሎ ኣብ ኤሮጳ ንሱ እቲ ኩነታት ስለዚ ኣሜሪካ መመሊሳ ተቕርቅሮም ንሳቶም ድማ መመሊሶም ክንብርከኹን ኣብ ሕቕፊ ኣሜሪካ ኣይደልየኩም እናበለቶም ከላ ኣሜሪካ መመሊሶም ኣብ ሕቕፊ ኣሜሪካ ክወድቁ ዝፍትኑ ሃገር ኢና ንርኢ ዘለና this is just embarrassing زحزنن زحفرني بقى. Same principles apply in the Pacific, albeit, of course, in different circumstances. In this region, I'm optimistic that our allies, driven by our shared national interests and the unprecedented threat environment. بعفجانو توم باسيفيك يدنغالو نيروبا دما يزنطلالو يوروبا دما بزو تقدسو ما يكونتنا بزوانتي. እዚ ከምዚ ኢሉ እናሃቀፀሎ ከሎ ኣብ ካሊእ መንገዲ ድማ ኣብዚ ቀንዲ ተዛርቦም ዘሎ መን እዩ ኣሜሪካ ብርግፅ እንታይ ትደሊ ስለ ዘላ እዚ ኩሉ ዘረባ ዝግበር ዘሎ እንድሕሪልኩም ንኤስያ ክትቋፀር ነቲ ሳውዝ ኢስት ኤሽያ ዝበሃል ዋላ ነቲ ኤስያ ከባቢ ቻይና ዘሎ ዶሚኔት ንምግባር ስለ ትሓስብ ዘላ ዝግበር ዘሎ ዘረባን መናውራን ኢና ንርኢ ዘለና ስለዚ እዚ መናውራ እዚ ኣበይ ከብፅሖም እዩ እንታይ ክገብር እዩ መወዳቱ እንታይ ክኸውን እዩ ብዘየገድስ እቲ ጉዳይ ግን ከምዚ ኢሎም ይዛረብ ኣለዉ ቻይና ከለንቀደ እንታይ ርያ ኣላ ይብሉ ኣለዉ ቻይና 2-3 ዓይነት ቅልፂ ማርያቶም ኣላ ሓደ ሓይሊ ባሕሪ ናታ ብቕፅበት ይዓቢ ከም ዘሎ ኔይቪ ናታ ኣብዚ እዋን እዚ 3 ኤርክራፍት ካሪየርስ ገይራ ኣላ እታ ሳልሰይቲ ናቶም ድማ ኣብ ዓለም ከም ኣብን የለን ምክንያቱ እቲ ዝሰልጠነ ቴክኖሎጂ ዘለዋ እያ ኣብዚ ቀረባ መበራብዒቲ ምስራሕ ድማ ጀሚሮም ኣለዉ ይበሃል ኣሎ ስለዚ ራሽያ ኢዝ ኤክስፓንዲንግ ኢንክሬዲብሊ ፋስት ብዝቐልጠፈ እቲ ቻይና ቶ ወታደራዊ ቅልጥፍናቱ ብኣመና ቅልጡፍ ዝኾነ ቅፅበት እዩ ዝዓቢ ዘሎ እዮም ዝብሉ ዘለዉ ሎከደስ እቲ ኔቪ ናቶም ናይ ኣሜሪካ ክትሪኦ ከለካ ዝዓነወ ናይ 50 ዓመት 60 ዓመት ኔቪ ኢኻ ትርኢ ኣብዚ ክትርኢ ከለካ ግን ብራንድ ኒው ሓድሽ ቴክኖሎጂ ሓድሽ ተቕርፂ ሓድሽ ኣሰራርሓ ሌይተስት ቴክኖሎጂታት ዝሓቆፈ ኣፅዋራት ይኹን ካልእ ስለዚ ቻይና ናይ ብሓቂ ንኣሜሪካ ብኩሉ ክትወዳደራ ከም ትደሊ ዘላ ዘርኢ ምልክታት ብየማንን ፀጋምን ንርኢ ኣለና but this is only one part እዚ ንእሽተይ ክፋል ናት እዩ ብዓቢ ክፋል ዝብልዎ ዘለዉ ከርየኩም ድሕሪ ኮይነ ኣብ ቴክኖሎጂ ዝገብርዎ ዘለዉ እዩ እቲ ናይ ቴክኖሎጂ ምስፍሕፋሕ ናይ ቻይና ድማ ሓደ ካብቲ ንኣሜሪካ ኣመና ደሰንብዳን ዘርዕዳን ዘሎ እዩ one example ለንቀነ ክዛረበሉ ዝቐነ እዩ if I can show you is ሓደ ዓቢ ኮርፖሬሽን ናቶም ሄድኳርተርስ ጌርና ያለና ዝበልዎ እዩ እዚ ኣስከራይዋ ትግረም ከማን ንኽትሪኦ ከማን ትግረም Chinese tech giant Tencent is holding a public open house for its new headquarters in Shenzhen this weekend. But it's not just any building. The campus spans 809,000 square meters and is built entirely on reclaimed land. Penguin Island, named so after Tencent's mascot, may only be 30% done, but there are already more than 14,000 employees working there. The island can accommodate around 80,000 people when the work is completed. And it includes conference and exhibition venues, schools, a museum, office spaces, as well. ከም ትሪእዎ ዘለኹም እዚ ሓደ ካምፓኒ እዩ መን ይበሃል እቲ ካምፓኒ ቴንሰንት ዝበሃል
حركاتهم عبيت ناي تكنولوجي حيالات كامباينتات ناي تشاينا እቲ ካምፓስ ናቱ ትሪእዎ ዘለኹም ክንዲ ሓንቲ ከተማ ናይ ከረን ክኸውን ይኽእል ትዕቤት ሓንቲ ከተማ ናይ ኤርትራ ክኸውን ይኽእል ካብተን ናእሽቱ እዚ ማለት እንታይ ማለት እዩ እዚ ሃገር እዚ ኣብ ቴክኖሎጂ ክሳዕ ክንደይ ኤክስፓንድ ይገብር ከም ዘሎ ክንምንታይ ኣብ ቴክኖሎጂ ቤት ይገብር ከም ዘሎ ወይ እውን ኣብ ቴክኖሎጂ ኣሚኑ ይንቀሳቐስ ከም ዘለዎን ሓደ ኮርፖሬሽን ወይ ሓደ ካምፓኒ ናቶምሲ እዚ ሕጂ ሰራሕተኛታት ጥራይ ኣብ ቻይና ክሳብ 80,000 ሰራሕተኛታት ክህልዎ ይብሉ ኣብዚ ሕጂ ሰሪሖሞ ዘለዎ 30% ናቱ ጥራይ ተወዲኡ ዘሎ 14,000 ሰራሕተኛታት እቲ ቀንዲ ምስጢር ግን እንታይ ይብሉ ሰራሕተኛታት ወላ ካብ ካልእ ዓለም ከምፁ ይደልዩ ኣለዉ እንታይ ይገብር እቲ ነገር ኣብዚ ካምፓስ እንታይ ኣለዎ እንድሕር ኢልኩም people when the work is completed. And it includes conference and exhibition venues, schools, a museum, office spaces, as well as 11 blocks of staff dormitories. CNA's Deborah Wong. ሰለስተ እቲ ናይ ስራሕ ቦታታት ኩሉ ግደፍዎ ቅድሚ 10 ዓመት ወይ ቅድሚ 20 ዓመት ኣብ 2006 ወይ 2010 ከባቢ ናይ ጉግል ሰራሕተኛ ናይ ፌስቡክ ሰራሕተኛ እንድሕር ኮይኑ ዘገርም እዩ ነይሩ መግቢ ብጥርዑ ከም ኩሉ ነገር በቃ መፃወቲታት ሲነማ ዘሎ ገለ መዛረቢ ነይሩ ምክንያቱ መዓት መክሰብ ስለ ዝነበረ እንተን ካምፓኒታት ቻይና ልክዕ ኣብቲ ሞድ ተመሊሶም ኣለዎ ስለምንታይ እተን ካምፓኒታት ኣመና ብዝሒ መክሰብ ስለ ዘለወን ሕጂ ኣብ ልዕሊ እቲ ካልእ ኩሉ ዘሎ መጋየፂታት እንኳላይ ገዛውቲ ነቶም ሰራሕተኛታት ብሕሱር ዋጋ ገዛ ክራይ ይህብዎም እዚ ማለት እንታይ ማለት እዩ ካብ ካልእ ዓለማት ዝመፁ በላሕቲ ሰባት ማለት እዩ ኣበይ ክቕመጥ ከይበሉ ብሕሱር ገዛውን ኣኮሞዴት ይገብርዎም ስለዚ ርእሲ ዘለዎ ናይ ቴክኖሎጂ ብቅዓት ዘለዎ ካበየ ዓለም ከምፅዎ እሞ ኣብዚ ቦታ ዝመፅኡ ከበርክተሉ ዝኽእል መንገዲ ይፈጥሩ ኣለዉ ስለዚ ሓደ ካብቲ ቪዛ ረኺብካ እንተመፂኻ ኩሉ እቲ ሂወትካ ከሳልጡልካ ከም ዝኽእሉ ዘርኢ እዩ እዚ ትሪእዎ ዘለዎም ድማ ብቴክኖሎጂ ፓወር ዝኾነ መጓዓዝያ እዩ Now is the R&D center, and all the way to the back are staff apartments, a sports center, a clinic, and even tool schools. Now, getting from one block to another can be quite a walk. So people here use autonomous vehicles like this, and they can even take you all the way to a metro station just outside the island. And then we have solar-powered benches just like this. Now, it's a clear sunny day in Shenzhen, and so it's absorbing a lot of energy right now, which is great because then I can charge my phone just like this. And these are just a few examples. እንታይ ይብሉ ለው እቲ ቴክኖሎጂ ክሳዕ ክንደይ ከም ዝኾነ ኩሉ ነገር ብቴክኖሎጂ ፓወር ድዩ ነዚ ኣርቲፊሻል ኢንተሊጀንስ ወይ ቴክኖሎጂ ነዚ ናይ ሶላር ፓነልስ ተገለ ዝበሃል ቻይና ኣብ ኩሉ ክፋል ናይቲ ሂወቶም እዮም ኢንተግሬት ዝገብርዎ ዘለዉ ኣብነት መጓዓዝያ ናቶም መብዛሕትኡ ኤሌክትሪክ ካርስ ጥራይ ዘይኮነስ ኣውቶኖመስ እዩ ባዕሉ ዝኸይድ እቲ መጓዓዝያታት ኣብዚ ካምፓሳት ከምዚኦም ዓይነት ዘሎ ማለት እዩ ኣብ ልዕሊኡ ወላ እቲ ኮፍ መበሊ ትብለኩም ፀኒሓ እቲ ኮፍ መበሊ ሶላር ዝመስል ገይሮምሉ ኖርማሊ ኣብ ፀሓይ እንዲዩ ፀሓይ ወሲዱ ፀኒሑ ኣጋጣሚ ንስኻ ኣብኡ ኮፍ ኢልካ ከለኻ ባተሪ ናይ ቴሌፎንካ ጎዲሉ እንተፀኒሕካ ቻርጀር ኣለካው ማለት እዩ ቴሌፎንካ ኮፍ ኢልካ ከለኻው ቻርጅ ትገብር እንታይ ማለት እዚ ኢንቴግሬሽን ኦፍ ኤቭሪቲንግ ነቲ ቴክኖሎጂ ሲ ኣብ ነፍሲ ወከፍ ክፋል ነታ ኮፍ መበሊት እታ ኮፍ መበሊ ናይቲ ካምፓኒ ማለት እዩ እቶም ሰራሕተኛታት ኮፍ ትብሉላ ባዕለያ ኤነርጂ ተምፅኣልካ ብናፃ ካብ ፀሓይ ስዒባ ተምፅእ ኣብኡ ኮፍ ኢልካ ከለኻ ብናፃ ካብ ፀሓይ ዝመፀ ኤነርጂ ቴሌፎንካ ቻርጅ እንተገበርካ እንታይ ፀገም ኣሎ nothing እዚ እንታይ ማለት እዩ ኣምላኽ ዝሃበካ ፀጋታት ማክሲመም ክትጥቀመሉ ከለኻ ነዚ ይመስል እቲ ኣምላኽ ዝሃቦም ፀሓይ ናይ መወዳእታ ደረጃ ይጥቀመሉ ኣለዉ እዚ ድማ ንቻይና ንላዕሊ ዘወንጭፋ ዘሎ ዝብሉ ዘለዉ ንሽተይ ክፋል ንክንርኢ ጥራይ እዩ ናይ ቻይና ቪድዮታት ክርኢ ከለኹ ኣነ ብጣዕሚ እዩ ዘገርመኒ ማለት ኣብ ኤርትራ ኮንካ ወይ ኣፍሪካ ኮንካሲ ኣከድሓን ገና ገለ ትብል ኣብ ኣዝዩ ምዕቡል ዓለም ዘለና ኣብ ኣዝየን ሃብታማት ሃገራት እናተቐመጥና ከለና በዚ ኢንትረስት ክንከውን ከለና ግን ትግረም ላይክ I cannot imagine ከምዚታት ዓይነት ኣብ በዓል ስዊዘርላንድ ኣብዚ I don't know ማለት ቻርጅ ሲ ገመድ ጌርካ ትገብረሉ ገለ ህልኾኒ ግን ካብ ፀሓይ ኦፍ ኮርስ ምስቲ ፀሓይ ብዙሕ ዘይረኽቡ ምዃኖምን ከምታት ከይሓዝሙ ክእል እዮም ግን ላይክ ሪሊ እዚኦም ቻይናስ ምስ ስዊዝ ወዳደር ቁጠባ የብሎም ወይ ካብ ምዕባለ ደረጃ ወይ ካቲ ፐር ካፒታ ኢንካም ዝበሃል ኣታዊታት ናይቲ ሃገር ቁጠባ ናይቲ ሃገር ብህዝቢ እንተመቒልካዮ ንሕና 100,000 ልዕልዩ ንሓደ ዜጋ ዝብል ኣብዚ ናይ ቻይና ሜቢ I don't know 30,000 በፅሕ ከማን ይበፅሕ እንታይ ማለት እዩ ግን እቲ ቴክኖሎጂ ናይ ምስፍሕፋሕ ዓቕሚ ግን ናይ ብሓቂ ኣብ ቻይና ኣዝዩ ቀልጢፉ ከም ዘሎ እዩ ዘርእየካ እቲ ቴክኖሎጂ ንበይኑ ጥራይ ድማ እኹል ከም ዘይኮነ ብለኩም ፀኒሐ ወታደራዊ ሃርድ ዝኾነ ቴክኖሎጂ ድማ ክህልወካ ኣለዎ ሓያል ዝኾነ ወታደራዊ ዓቕሚ ምስ ዝህልወካ ድማ ምስ ቴክኖሎጂ ናትካ ነቲ ዘለካ ፖዚሽን ናትካ ከተሕይሎ ክትዕቅቦ ትኽእል ኩሉ እዚ ንሪኦ ዘለና ድማ ናይ ብሓቂ ተኣምርን መስተንክርን ዝኾነ ጉዳይ ኢና ንርኢ ዘለና ገይን
ብዛዕባ ቻይና ይኹም ብዛዕባ ካልእ ዓለም ክንዛረብ ከለና ክሳዕ ክንደይ እቲ ነገራት እናተቐያየረ ይኸይድ ከም ዘሎ ንኽንፈልጥ ኢለ እንዳ ኣሜሪካ ንቻይና ኣገይን ክትሓፅራ ትፍትና ኣላ ግን it's almost impossible ንዓታቶም ነዚ ናይ ቻይና ኔቪ ኣብቲ ከባቢኦም መፅኦም ንክስዕርዎምን ንከፍርህዎምን on top of this ዝኩሉ መራኽብ ገይሮም ከለኻ እቲ ሃይፐርሶኒክ ሚሳይል ዝበሃል ዘገለዱ ኣብኡ ከዓ ዶሚኒያንት ፎርስ እዮም ስለዚ China is a different beast ይብሎ ካልእ ዓይነት ሓይሊ እዩ this power is ብዙሓት ክገልፅዎ ከለዉ ኣብ ታሪክ ተራእዩ ዘይፍለጥ ዓይነት ዕቤት ኢና ንርኢ ዘለና ሓደ ሃገር ኣብ ሓፂር ግዜ ከምዚ ክኸውን ኣይክእልን እዩ ኣሜሪካ 250 ዓመት ለንቀነ ከብዕል እዮም So 250 ዓመት እናዓብለሉ እናገበቱ ብውሕዱ ድማ ካብ ቀዳማይ ኩናት ዓለም ጀሚርካ ከም ድሌቶም ድሕሪ ካልኣይ ኩናት ዓለም ከም ድሌቶም ክገብርሉ ዝኽእሉ መድረኽ ነይርዎ ቻይና in the past 40 years ኣብ ዝሓለፈ 40 ዓመት ድብፃሕ ዘሎ እዩ ብፍላይ እዚ ትሪእዎ ደሎም ድማ ኣብ ዝሓለፈ 10 ዓመት ወይ 15 ዓመት ድብፃሕ ዘሎ ቴክኖሎጂ ኢና ንርኢ ዘለና ዝቕፅል 10 ዓመት እንታይ ክኾን እዮም I really don't know I mean it's difficult ዝቕፅል 10 ዓመት እንታይ ዓይነት ሓይሊ ሒዞም ክፅንሑ ይኽእሉ ማንም ክግምቶ ዝኽእል ኣይኮነን ስለዚ boy this is going to be interesting to watch እና እናተኸታተልና ክንሪአኩም ክንፍትን ኢና but again ንቐፅል ኣብቲ ህልው ኩነታት ድማ ንመለስ Trump reportedly toughening his terms for a deal with Iran, but says we're close to the finish line. We're making a great deal. We're going to make a great deal. We'll just go back and finish it off militarily. But this would go faster. It's probably better on a humane standpoint. There's something nice about it also. You know, save a lot of lives. Whether it's the other side or not, you save a lot of lives. But we're close to a very good deal. Chief Foreign Correspondent Trey Ying's joining us now live from Tel Aviv with the very latest. Good morning. ብሓፈሻ ከም ትሪእዎም ዘለኹም ናብቲ ጉዳይ ክንመለስ ኢና ናብዚ ክናቱ ኢና ከምዚ ክንከውን ኢና ዝብል ዘረባ ኢና ንሰምዕ ዘለና still ወላ ሓደ ዲል ከም ዘየለ እዩ ዝንገር ዘሎ and everything else. The second part of it is he said yesterday to Laura Trump ብሓፈሻ ከምዚ ትሪእዎም ዘለኹም እዞም ሰባት እዚኣቶም ዝኾነ ይኹን ናይ ዲል ምልክት የለን መሊስካ ናብ ነገርን ሽግርን ይኸዱ ከም ዘለዎ እዩ ዝንገር ቀስ እናበሉ ድማ ነቲ ሓቢኦሞ ዝነበሩ ሓቂ ክነግሩና ጀሚሮም ኣለዉ Details that at least 5 Americans may have been hurt in an Iranian missile attack on Kuwait as we await Trump's final call on a deal with Iran. Jeff Paul joins us now from Dubai with the very latest. Hi, Jeff. Yeah, and that's right. Several Americans hurt. That is what is being reported by Bloomberg after that missile strike on a Kuwaiti airbase. This is the same attack that CENTCOM blames Iran on and one that they call an egregious ካብ ንብሉ ጀሚሮም ኣለዉ ኣብ ኩዌት ኣብዚ ክልተ ቤይዛት መጥቃዕቲ ኢራን ኣካይዳ ከም ዝነበረትን ወታደራት ናይ ኣሜሪካ ከም ዝተጎድኡን እዮም ዝነግሩ ዘለዉ እዚ ድማ ሓደ ካብቲ ታብዩ ዝነበረ ሕጂ ከእመንሉ ጀሚሮም ዘለዉ እዩ ብዙሕ ነገር እንዲና ክንሰምዕ ብዙሕ ጉድ ናይ እዚኣቶም ቀስ እናበለ ክወፅእ ምዃኑ እዮም ዝነግሩ ዘለዉ ብሓፈሻ ስቲል እቲ ምፍጣጥ ናይዞም ክልቲኦም ሓይልታት ይቕፅል ከም ዘለዎን ኣብ ሓደ ውዱ ኣብ ሓደ ነገር ቀልጢፉ ክውዳእ ይኽእል እዩ ትብሎ ነገር እውን የብሉን እቲ ፕሬዚደንት እውን ኣብ ዝተፈላለየ መድረኻት ይዛረብ ኣሎ ዝኾነ ነገር ናይ ክውድዎ ዝኽእሉ መድረኽ ይርአ የለን ስለዚ ያ ደፍርህ እዩ ኣብ ካልእ ዘየድሊ ኩናት ከይከይድ ከማን ዳርጋ መብዛሕትኦም ብሓይሊ ክፍታሕ ዝኽእል ኣብ ምባል እዮም ኣትዮም ዘለዉ Trump quietly accepted an Iranian toll in the Strait of Hormuz. An Israeli media report has claimed that oil and gas tankers have been allowed to cross the strategic waterway after receiving approval from Iran, and in some cases after payments were made to Tehran. According to Israel Hayom outlet, dozens of oil and liquefied natural gas tankers successfully transited the Strait of Hormuz over the past week, despite ongoing tensions in the region. The Israeli ከም ንሪኦ ዘለና ወላቲ ነዳዲ ከማን ካብዚ ቦታታት እዚ ይወፅእ ከም ዘሎን ኣሜሪካ ዝኩሉ ቁፅፅር ጌርና ኣለና እናበሉ ከለዉ ብዙሕ ታንከራት ወፅአን ነዳዲ ይሸጣ ከም ዘለዋን እዮም ዝነግሩ ዘለዉ ስለዚ ኢራን I don't know ንዶናልድ ትራምፕ ክቆጥዕ ዝኽእል በት ኣብ ኖርማል ግዜ ዶናልድ ትራምፕ ክዓብደሉ ዝኽእል ነገራት ብዙሕ ነገር እዩ ዝፍፀም ዘሎ እዮም ዝብሉ ዘለዉ ሓደ ካብኡ ዝብልዎ ዘለዉ ንኣብነት እዚ እዩ ኢራን እቲ ሓድሽ ኦቶሪቲ ኣቑሞሞ ዘለዉ ወይ እውን እቲ ናይ ነቲ ወሽመጥ ሕርሙዝ ዝከታተልን ብኡ ንዝሓልፋ ገንዘብ ዘኸፍልን ኢሎም ኣቑሞሞ ዘለዉ ትካል ድሮ ገንዘብ ክእቱ ጀሚሩ ከም ዘሎ እዮም ዝነግሩ ዘለዉ
تاجباب السرار هذا ما كله نبتناتهم من قدي خيط كم زلون أتنوت ينزل لهم مراخب زبالة ما قلين حدا 5 مليون قلين 3 مليون دولار يخفل كم زلون بناي تشاينا بات راديو بناي أمريكا تراك قبروزي كل سيستم يخفل كم زلون زد ما درو وت ينزل لهم ناي تشاينا تتكلمنا لهم ناي هندي ناي جابان ناي دبوب كوريا كالوتون بزي أجباب زي جيرن يوت كم زلوا يوزن الجرزلو زد ما بحفشة كم دريه زلنا نتيجة أمريكا خد قبرت دل زلا عصوان كبان تبحث كم زخل يوم زقبر زلو إيران كا نزق دايزي بستقل من قدي نربحنا جلس كنربحلو كنكلالنا الزخل واقع كفيلنا زرخبنا عود نكونتو كحلف عين دليل نايبلو بتقول داي أمودتا أمونجو كل يوم ديو أمونجو كل محيطات بأسك فتر كم زخل زنقر زلو أمريكا بتجيمهم دقاقيمهم نزنا جرزي كم قبول كنرويا ينخلينا يبلو وجن إيران لما أنتي كختم صوت خلو ويمزلهم زلو وكان يدباري يسكت فكر تخليها but honestly أنتي كخد قبر تخل بتحدى بحبو يشطر لو يلهم أمريكا ونخص لو oil on these old ships and I want to point out the age because it means that there could be oil spillage. There could be a leak. They put that oil on those ships and then they go undercover to send it to China, who buys 90% of their oil and keeps their economy afloat. We have had this blockade and we have had sanctions for years on the Iranian system. The reason that China is able to continue to pay Iran is because that oil was loaded before the blockade. It takes a few months to get to its destination. So with this system, Iran will still be paid by China through October. We have Oh my God to wait this out. You know, you انتاي يوم زبلو زلو مسيلكم تينا دادي تشاينا بزوحنا إيران بزوحنا دادي مراخب جيران بحرس اللي تقومتو زنبرت أبت بحر دما أبتن تانكرات زلو تشاينا كاونا جزت تكمالا الزم على دما بزا جباب زي كساب ورح عسرته نايزا عمتزي زأكل جنزب كابت مشتا ناي ندادي ولا حنت خيط قرصم بخبر نشطو كصحنو كم زخلو انتاي مالتي زي نزي كوينات زي كساب ورح عسرته نكقصلو نزي أمريكا عطي الله هنا بلد كلا كساب ورح عسرته نكقصلو صقم يبلو من مبزحتن هجراتنا علم مخازينو ناتن ويونتي تانكرا عبيت حبيه نوز نبرا ندادي زتقما زلو ورح شوعات كودا كم زخلي زنقر زلو إيران كساب ورح عسرته شيطا أتاوك ترقبلو تخل ندادي أب بحري سديدا خمزلا كساب شحن 500 أبزل لكم أبدي حرين تريقهم أبزي كساب شحن 500 مراقبة لهم 9 زخون 9 مليون زخون 9 مليون برميل زخون دما أب كابت ستريت أوف هرموز وزعي كم زلو أب شحن 500 زخونا مراقب مالتيو كم زيجيرهم أبزي قمت ويم زبلو زلو انتاي مالتيو إيران هذا ريد استراتيجي ما نقدر تمتيو انتاي كيش انو مالسكه اذن مراخبنا ابنس كم قال حدا انت قاطيبونسي تنداد انت تخعيسي بكلنا علمنا دفطر يبلو ابقازا كيميكالا بومباتاتن قال لنا تتكوسو قلو بزعبه بكلا كزارب زي تسقفو نسلاسان حمشه معالتن اللون زي اللون بومباتات كدربي قلو بزعبه بكلا دي تزاربو حجنا ينداد بكلا يچنقو مالو It's just incredible. تناتم دفرتن أزراربان كم زجيرن إنتن مراقب دم بساتلايت كم زرانايو أتانا إيران مستنا تشاينا تتسقاقعن كم زجيرن إن دسقاقرو أتمشيتا دم بحري دفتصم أمريكا دم ولا حنت قبرايت خلنا ولا ونتقدا تشاينا أي قبلون يلا تومي تقدروا زلهم أي نقبلون نابنبال reject جيرو مهم سلزي تي كنت أتري وزلهم نبي حق زجرني إذا كم زيرو ناقص زلقلو هذا أب لنكنه تجاهيدو زبال زلو دمازي. Is that like we attacked them because of the Mossad relationship, the Israeli relationship, and because they wanted this war, they advocated for the war. Right. Well, the Wall Street Journal put out a piece today. Not sure if you saw it. The UAE carried out dozens of airstrikes against Iran during the war, including the strikes after the ceasefire announcement in a deeper role than previously known along the US and Israeli. Even the US exposed divisions and true that show off nation, according to this report from the Wall Street Journal. Rest of the Gulf, you know, as you know. حجن تايم زولو زلو انت قداي ناي إماراتي حدا جزي دي كونس بزوع جزي قبل الإيران أبتناي نداد بوتاتاتا متقعت تقبر كم زنبرت أمريكا أنا متقعتي فتصم كون أبتناي نداد بوتانا إيران تبل نيرا من دايد فتصم نبرة إسرائيلي بحال نيرو لكاس إسرائيل ترى كونه إتي إماراتون
ነዊሕ እዋን ምስኦም ኮይኑ ይሃርምን የቃፅልን የበላሹን ከም ዝነበረ ተፈሊጡ ኣሎ ሕጂ ኩናት ተጀሚሩ ይስተሮም ጥራይ ዘብል እስከ ስምዑ This so-called Gulf Cooperation Council, the very name is ironic. What the hell have they ever cooperated on in the last 10 years? In the last 2 years, you've had the Saudis pissing on the UAE and vice versa. Before that, back in 2017, for 3 years, was it? 4 years? You had the Saudis and UAE united against Qatar. There's been anything but agreement and cooperation. Each one pursues their own respective individual interests. And when I say individual, they're not talking about the welfare of the nation. I mean, they're talking about Mohammed bin Salman's bank account, MBZ's bank. بحفشة cooperation زبحال أبزي هجرات خليج أتي ناتوم GCC زبلو Gulf Cooperation Council اللي زبحال شنو خمان تعيا يكونن يلوه مهنيات زين هجرات زياتنا بزح حلفة 10 عامات حبابيرنا أيفلتانين من البعض كلها تحبابيرنا تصل سيتقات لك في التنات راي خاطرين يلو متحب بارز بحال يبلن متهللاقته زي كوينو متحب بارز بحال يبلنن أبزين زح حلفة 3 عامات ريهم ما يقوم سعوديان إماراتن كتأمامتان أبنى حتى ده يكون بمعدوم كواجاين سنيان كدميو نسلس عامت 4 عامت سعوديان إماراتن تزاريا ني قطر كتفافتينا ስለዚህ كل ጊዜ أبنى حتى كام مفتات زلوا ده أمبر تحبابيرهم زجبروون زفتروا ونجرن يلن يمزولوا زلوا well there is some truth into it كن بحفشة لزنا هجرات خليج كتريا خلقات قداي complicated you تزعزنجن أبانا أب كبابينا ناسفحو نحيلو يمصو سلو نتاب كبابينا تصاوتو زلو ترى استوعب الكاميرا يزدليو مغنياتو eventually أكاب غيب عرض زلوهم أبنى حتى كباسو زي دلينا نرزل لنا أبكال بوتاجن حرك عنهم كوتو زفتنيهم بزوغين باتي بتقداي كبد زبالة مخانون بزوحت انكا غزل ليو كنتات كم زلوني زنقال زلو From 87 እዚናይ ወሽመጥ ሕርሙዝ ዛንታ ድማ ዝዓበየ ዛንታ ኮይኑ ይቕፅላሎ ሕጂ ናብ ቀርኒ ኣፍሪካ ክንሰግር ኢና ምክንያቱ ምስ ቀርኒ ኣፍሪካ ዓብዪ ምትእስሳር ስለ ዘሎ ሃገርና ድማ ስለ ዘላ ንዓና ዘገድስ ድማ እሱ ስለ ዝኾነ በትስከ ፊልድ ማርሻል ብርሃኑ ጁላ የጽምዶን 1000 ኃይል ገደልን ወደ ትግራይ መለስ ነው ሲሉ ተናገሩ። በወሎና ዋግ ኽምራ በኩል ተወረርን የሚሉት ብርሃኑ ጁላ እየታገልን ያለነው መንግስት አልባና ስርዓት አልበኛ ሀገር እንዳይሆን ነው በማለትም ገልጿል። ጽምዶ ከተሰኘው ኃይል ጋር በተያያዘም የመከላከያ ሰራዊቱ አዛዦች በየአዳራሹና ባገኙት አጋጣሚ ሁሉ የሚያቀርቡት ንግግር እንደቀጠለ ይገኛል። የአራት ኪሎ አስተዳደር በሐሳብም በጠመንጃም የሚታገሉትን ኃይሎች ለመፈረጅ የሚሽቀዳደምበት መደብ የባንዳ ተላላኪ የሚል ነው። ሕጂ ድማ ሓሊፎም ምስ ጽምዶ ኣብ ውግእ ከም ዝገጠሙ ክዛረቡ ጀሚሮም ኣለዉ እንዳ ብልፅግና ፈፂንካ መትሓዚ ዘይብሎም እንዲኦም ግን መን እዮም ቶም ጽምዶ ንሶም ክሳብ 1000 ቀቲልና ዶ ወላ ቀቲልና ዝብሎ ዘሎ ባዕሉ እውን ክንሰምዖ ኣብዚ እናተዛረበ ከሎ ከሰሞኑ የደበቀው ጦር አገዛዝንበት በማለት የገምራና ወሎ በአካባቢዎች ብሏል። ለጽምዶ ለታሪካዊ ጠላት ተላላኪ ጆሮ ከልክሏል። በሰብስበው እቅድ አውጥተው ኦሪንቴሽን ሰጥተው ወደ ሰሜን ወሎና ወደ ዋግ በመግባት ሊያደናቅፉ ሞክረዋል። ከ1000 በላይ ኪሳራ ከስረው ሳይሳካላቸው ወደ ትግራይ ተመልሰዋል። በኦሮሚያ 17 ቦታዎች እንደዛ ሞክረዋል። በአማራ ከ10 ቦታ በላይ ዋግና ወሎን ሳይጨምር ከ10 ቦታ በላይ ሞክረዋል። ፊልድ እንታይ ዝብል ዘሎ እትሪእዎ ዘለኹም እዚ ኣዛዚ መራሒ ኣዛዚ ሰራዊት ናይ ብልፅግና ናይ ቀደም ምሩኽ ማለት እዩ ተማሪኽካ ፊልድ ማርሻል ክትከውን ከም ትኽእል ንዓለም ዘገርም እንድዩ ግን ዝኾነ ፊልድ ማርሻል ይኹን ጀነራላት መጠን ዘፍረስካዮ ዕርድታት እንድዩ ዝወሃበካ ኣብ ካልእ ዓለም ኣብዛ ጎረቤትና ግን ፍልይ ዝበለ እዩ እቲ ቅዲ ብርግፅ ኣንበሳ ክትፈጥር ተደይኪልካ ምስ ኣንበሳ ገጢሙ ንዘይሞተ ብሂወት ንዝተመልሰ ጅግና ክትብሎ ንቡር ኮይኑ ይስማዓና ከማድያ ትመስል ምስ ኣንበሳ ገጢሙ ንኣንበሳ ቀቲሉ ዝመፅእ ሓኔታ እዩ ዝበሃል ንኣንበሳ ገጢሙ ኣንበሳ ዘይቀተሎ ካብ ሃዲሙ ዝተመልሰ ኣብ ዓዲ ፈራሃት ኣንበሳ እዩ ዝኸውን በዓል እሱ ንኩሎም በሊዕዎም ሓደ እንተድሒኑ ንዑ ኢኻ ኣንበሳ ትብሎ ዝኾነ ከም ትሪእዎ ዘለኹም ኣብታ ዛንታ ክንምለስ ጽምዶ ብጽምዶ ዝተወገኑ ዝተመወሉን ዝተደፋፉን ኃይልታት بكل الأمحرة متيومنا ببزح من قد متيومنا نابلوك أبز حلفون تذكروا تخونكم زي جنرال
ክናፋሕ ይቐንዩ ስለዚ ታጽምዶ ከም ሓንቲ ዓባይ ኣጀንዳ ተወሲዳ ዘላ እንታይ እዮም ዝብሉ ዘሎ እቲ ብርሃን ጁላ ከም ዝበለዩ ናይ ኢትዮጵያ ሰራዊት ልዕሊ 1000 ዕጡቃት ወይ እውን ተቃለስቲ ከም ዝቐተለ ካበይ ዝተበገሱ እዮም from a coalition refer ጽምዶ እዚ ድማ forcing the reminder ነቲ ዝተረፈ ድማ ንትግራይ ገጹ ንክምለስ ከም ዝገበርዎ እዚ ድማ incursions through north ወሎ ብሰሜን ወሎ ኣቢሎም ናብ ዋግ ሑመራ ሓምራ ክመፁ ዝሓሰቡ እዮም እዚ ድማ recent military operation spanned over 10 locations ኣብ 10 ካልኦት ቦታታት ናይ ክልል ኣምሓራ ከምኡውን ኣብ 17 ቦታታት ናይ ክልል ኦሮሚያ ዝግበር ዘሎ ኩነታት እውን ከም ዝኾነ ይዝነግር ዘሎ ርግጽ ጽምዶ ናብ ኩናት መጽኢና ኣሎ ዝብል ዘረባ ማለት እዩ ናይ መንግስቲ ንኹሎም ቶም አንጻሩ ዝቃለሱ ዘሎ ነቲ እንደራ ዝመልኦ ኣካይዳ ናቱ ተቃዊሞም ኣብ ኩሉ መዳዩ ዝቃለሱ ዘሎ ከም ባንዳታትን ከዳዓትን ናበለ ቡ መንጽር ገሊጹ ንዓታቶም ክዝንጥልን ከነኣስን እዩ ዝረአ ወይ ክነቅፍን እዩ ዝረአ እዚ ድማ ነቲ ዘለዎ ፀገም ናይ ፖሊሲ ይኹን ናይ ፖለቲካ ፀገም ናቱ ክፈትሕ ስለ ዘይክእል ነቶም በትናቱ ኣካይዳ ከም በትናቱ ፍሹል ፖለቲካውን ቁጠባውን ኣካይዳ ለኩሉ ድማ ኣብዚ እዋን እዚ ብሽቕለት ኣልቦነት መናብሮ ምኽፋእን ብኩሉ ነገራት ሓሲሞም ነዚ መንግስቲ እዚ ተቃሊስካ ጥራይካ ክትቅይሮ ዘለካ ዝብል መርገፂ ምውሳድ ካብ ኩሉ ፅላት ናይ ሕብረተሰብ ናብቲ ሓደ በብትጥዕሞም ሓደ ናብ ሸነ ይኸይድ ሓደ ናብ ፋኖ ይኸይድ ኣትኻሊ ድማ ትግራይ ድማ ብቃልሲ ጥራይ ድመፅእ ኣብ ዝብልሉ ዘለው ደረጃ ናብ ካልእ ከተላግቦም ፍታን ስንፍና ምዃኑ ሓንቲ ፅብቕቲ ጥቕሲ ተጠቂሞምላ ዘለው ፅምዶ ዝበሃል ከም ሓደ አንዛይቲ ወይ ጭንቀት ፈጢሩሎም ኣሎ ናይ ፅምዶ ራዕዲ ኣትይዎም ከም ዘሎ ስለዚ እዚ ፅምዶ እዚ ኮርስ ክጅምር ከሎ ኣብ መንጎ ኤርትራን ትግራይን ዝቆመ ኮይኑ እናሰፍሐ ዝኸይድ ዘሎ እቲ ምስፋሕ ናቱ ድማ ካልእ ናይቲ ዝፈጥሮ ዘሎ ጭንቀትን ራዕድን ካብኡ ዝብገስ ምክንያቱ እናሰፍሐ ይኸይድ ብምህላው ዘለዎም ፍርህ ድማ መሊሱ እና ገደደ ይኸይድ ኣሎ እዚ ድማ ፅምዶ ዝተፈላለየ ፅላታት ስለ ዘሎ ዝተፈላለየ ደረጃታት ስለ ዘሎ መሊሱ ክዕብዶም ምዃኑ ዘርኢ ኩነታት ክንርኢና ንቅድሚት እናደፋና ክንከይድ ከለና ብዙሕ ክንርኢን ክንሰምዕን ከም ንኽእል እዩ ዝንገር ዘሎ ሕጂ እንታይ እዩ ከቲ ፅምዶ ካልኣይ ጉዳይ ናቱ እንተሪኢኻዮ ሓደ ፍሹል ዝኾነ ምርጫ ይካየድ ስለ ዘሎ ንዑ መሸፈኒ እውን ክጥቀምሉ ክፍትን እዮም ቢካዝ ፅምዶ is here to stay ብፍላይ ለንቀነ ተራእዩ ዘሎ ቪድዮታት ናይ ፅምዶ ድማ ናብ ወታደራዊ ገፁ ዝኸደ እዩ ኢሎም ንክትንትንሉ ዘኽእል ኩነታት ንርኢ ኣለና ናው let's shift a little bit እዚ ዝብልዎ ዘለው እንታይ ክሓቡ ወይ እውን ካብ ምንታይ ክሃድሙ ደልዮም እዮም ዝገብርዎ ዘለው እንተሪኢልና stance against compromise okay ብሓፈሻ እዚ ተሓደ ኮይኑ ዝቕፅል እንታይ ክንርኢ ደልየ ኣለኹ ለንቀነ ብዛዕባ እቲ ዝገብርዎ ዘሎ ምርጫን ካልእ ድራማታትን እስከ ንእሽተይ ክንሰምዕ what is going on ኣብቲ ናቶም ምርጫ ቅድምሳ ግን እዛ ዘረባ እዚኣ እስከ ስምዕዋ የቀይ ባህር አክሰስ ያሳጣው ውሳኔ ማን ወሰነው? ብመሪሕነት እዛው ግንባር ቅድሚኡ እውን ጉዳይ ናይ ባሕሪ ናይ ኤርትራሲ ኤርትራ ናፅነታ ረኺባ ባሕሪ ናይ ንሕና ንጥቀመሉ ዝነበርና ጨቆይና ሒዝናዮ ከለና ጎቢትና ሒዝናዮ ከለና ንጥቀመሉ ዝነበርናሲ ንኽውሰድ ባሕርሲ መን ይወሲንዎ ኢሉ እንዲ ተዛሪቡ እዚ መራሒ መልሲ ድማ ትክክለኛ መልሲ ስምዑ ንጃሃት ተሳተፍሉ ናይ ባዕሉ ውሕልና ናይ ባዕሉ ህርኩትነት ናይ ባዕሉ ውፉይነት ናይ ባዕሉ መስዋእቲ ይዕውትዎ ኢትዮጵያ ሃበቶ ዓለም ይሃው ኣብ መግዛእቲ ኢትዮጵያ ድዋዕዋዕ ምባል ናይ ባዕሉ ዓብዪ እጃም ነይሩ ክገዝእዎ ዝኸዱ ኣፃፍር ክገዝእዎ ዝኸዱ መሓውር ክገዝእዎ ዝኸዱ ሰራዊታት ድዒኹ ዘምፅኡ ዓወት እዚኣ ገዛእቲ ደስ ትበሎ ቤትበሎ ተሓቅሳ እቲ ቃልሲ ዝተኸፈሎ መስዋእትነት ንጎኒ ገዲፍካ ከምዚ የለ ወሲድካ መን እዩ ፈሪሙ ሂቡ ዝበሃል ዘረባ በባዕሉ ማለት በቲ ተኸፍለ መስዋእትነት እዚኣ ዘረባ ስምዕዋ I really like this one ኣብ ዝባን መግዛእቲ ኢትዮጵያ ዝመፀ ዓነውነ እውን ከምዚ የለ ወሲድካ መን እዩ ፈሪሙ ኢሉ እውን ባዕሉ መግዛእታዊ ዘረባ እዩ
نهزوس كم سخيلو كم أقحى نايم رأي قداي فريمكا أركي ولا خبمان وامزي. What a brilliant statement. أزا زرب عزيها كزارب كله نبي حكي أستنتينو حسيبو نزلنا جرزين ننوح وان contemplate جيركا تبص حمدم دم تايو معناته أتي زبلو زلو زربات رادي كونسي implication ناتو نمنتاي كترجمي ليكم زلزلو ህዝቢ ኢትዮጵያ ኣበይ ነይሩ ማለት እዩ ከም ዝኸጋጡን ከሎ ካብውን ዘይክእል እዚ ኢትዮጵያ ሓያል ስለ ዝኾነት ኤርትራ ክስዕርዋ ኣይክእሉን እዮም ስለዚ እታ ፀወታ እኳ ብቐሊሉ ኣብዪ ኣሕመድ ክሳዕ ክንዲ ዕምቆት ክኸይ ዝኽእል ኣይኮነን ንህወሓትን ንኤርትራን ብሓደ ኣሜሪካ ኩናት ንምዋጅ ዝበለፀት ነይራ ነቲ ህወሓት ንኤርትራ ክትወፅእ ዝገበረልና እዚ እዩ ስለዚ ነዚ ትፅሊ ኣብ ልዕሊኡ ዘሎ ይቐፅል እቲ ሓደ ድማ ኣብ ደገ ባሕርና ሒዙ ስለ ዝኸደ ንክልቲኦም ደምሲሰ ክኸይድ እየ ንምባል ክጠቕሞ ኢሉ ዝተጠቀመላ ከያ ነይራ ግን لبامات هزوم كارلو نبتم بلو دما يبلكان يبلو أنا بحكي زجرم درجة أودا دبا يمت كم زلوا يزن كرزلو there is this نجارات كم تعب بز حسب زلوا يكون تمرجات أنا هلاك أسمعكم دي أقدر أسندي زلوا I'm gonna share with you this حنت نيرات النفسي ثلاث درجات نايس زيلو بروفيسور محمد حسن زجبرا የተሳተፍንበትም ምክንያት ጽምዶ ከነበረበት ሁለተኛው ደረጃ ወደ ሶስተኛው ደረጃ የተሸጋገረበት ጊዜ ነው። የተፈለገውም በጠቅላላ ከኢትዮጵያም ከሱዳንም ከኤርትራም ከአካባቢው ያሉት አንቂ ክፍሎች፣ ምሁሮች፣ የህዝብ ተወካዮች ነው የተሰባሰቡት። ጽምዶ ምንድነው? ሁለተኛው ደረጃ አልፎ አሁን ወደ ሶስተኛ ኣብዚያ ጽቡቕቲ መጽናዕታዊ ዘረባ ናይ ፕሮፌሰር መሐመድ ሓሰን ሓደ ካብቶም ኣዝዮም ብሱላት እንዲኦም ጽምዶ በዓል ንሱ መሳተዊዎ ናይ ዞባ ምሉእ ናይ ቀርኒ ኣፍሪካ ምሉእ ክኸውን ከም ዝኽእል ብብቅዓት ክመርሖ ዝኽእል እንተሎ ብዘይ ቃል ዓለም ሓደ ካብቶም ነዚ ክመርሑ ዝኽእሉ ዝበቅዑ ፕሮፌሰር መሐመድ ሓሰን እዩ። እቲ ራእይ ናይ ጽምዶ بزي قال على مجنانة ليون رأينا بريزنت ساسي هياس نزلت زبال تقالي حداش كوي نمبر ملو موالو جزار بلا رسنتلو سلام ركعت نايت زوباي زبل سلازة تيجات قال ملا سلادي سرحة ناتنا إيجات أجابك من فترة لنا سودما أمونجو هزاب كفتر زغل زندناي نوع كبار حزقول دما بوليتيكانيا تاد يكونس لبامات بوليتيكانيا هذا زنبور لبامات مهورات كونو نجارات أرحيقهم كتب متزغلو تعيل بزلو حركاتهم أنا كاب قرن أفريقيا خبز راحو تزدعي لبلو وكبلو زغل بروفيسور محمد حسن لذي نتقول دايتي بعد بروفيسور محمد حسن نقدميت كم وصو حدا بروفيسور محمد حسن أسلاميو إثيوبياوي سومالاويو ما بقول سومالدي ولا سومالي مثلا تدي تكاجي إذا مالتاي مالتيو نقرن أفريقيا كردو زغل قصر حدا كنبرو زغل قصر حدا نسيو عربي زارب أمحارنيا يزارب سومالي يزارب إنجليش يزارب سلازي سودان تقيدا يجايش سوماليا تقيدا يجايش إثيوبيا تقيدا يجايش إيرترا تقيدا يجايش this kind of نقول interconnected كجبر زغول سبات يوم دم عزل يوغانتي تدليو زل خرائين خبط زي لذي بروفيسور محمد حسن ناف سودان قيد كله they welcome him سوماليا قيد كله they welcome him إثيوبيا عبر respect له إيرترا دم بعبيو أزيات فتو أخبرات زلوايا سلازي كم زعينا سبات نعوز مسؤول كالوت مهورات انت مسيوم اتيوم محبر اتي صمدون غنيت كخيد خل ثلاثه قصات كم زلوي يغلص ابزنا بنت قدامي ستيك قدامي درجه ناي صمدون تاينيرو امونغو ايرتران تግራይ ክልተ ከቢድ ዝኾነ ደማዊ ጽልኢ ዝሓለፉ ህዝብታት ወይ እውን ብከቢድ ዝኾነ ኩናት ዝተበደሉ ህዝቢ እዮም እዚኦም ክልተ ስለዚ ተዛዓበየ ፀገም ኣብ ቀርኒ ኣፍሪካ ኣብ መንጎ ትግራይን ኤርትራን ነይሩ زي أبيتوبيا لوميت بلتقنا مسيمبرت تنا تقرأ الليتي دومينيت كير ونيرو سلزي تزعبي يسقم مجمرة تفتح لك لأن تخالي زحشي سلزي أمو غير تران تقرأين زي نبرة كونتات أم مفتاح بزوج تساري هلو سو كبابي حمسان حدن عدتات أبدوبات زلوا بسلام هو تنك مرحا غير له أبي وتسيتي زي تخالي ستيج تخالي practical reconciliation elders and religious leaders prayed together and participated in joint sports, football, volleyball to build social bonds. لذي تكالي تقدمي نتيجة بتاعت بحدا الرقيقة بحدا كم زخون مقبار بسلام كنا بركم زخون مقبار يتخالي قصدما
ዓበይቲ ዓድን ኣመራሕቲ ሃይማኖትን ኣምፂኻ ብሓደ ክጽልዩ ብሓደ ንኽዝትዩ ነቶም መንእሰያት ድማ ኣብ ስፖርታዊ ንጥፈታት ብሓደ ንኽገብሩ ምትእስሳር ንክሕይሉ ምግባር ሳልሳይ ስቴጅ ሕጂ ዘለዎ ድማ expanding to regional level ኣብ ዞባዊ ደረጃ ከነስፋሕስ ክንክእል ኣለና እዚ ማለት ድማ this involves intellectuals and activists from Ethiopia, Sudan, Eritrea to create a broader Horn of Africa peace networks. እቲ ሳልሳይ ደረጃ ድማ ብዞባ ደረጃ ክንዛረብ ተኾይና ካብ ኢትዮጵያ፣ ሱዳን፣ ኤርትራ፣ ሶማልያ ኦፊሻላዊ ተሳተፈትን ኣላ ናይዘን ሰለስተ ሃገራት ድማ ብሓደ ክሰርሕሉ ዝኽእሉ ናይ ኣሕዛብ ምትእስሳርን ናይ ምሁራት ናይ ኢንተሌክቹዋልስ ምትእስሳር ክፍጠር ክኽእል ኣሎ ኮር መሰጅ ተቐንዲ መልእኽቲ ናይዚ ጉዳይ people over organizations ህዝቢ ኣብ ልዕሊ ውዳበታት ወይ ከዓ ማሕበራት ማለት እዩ ህዝቢ ዝያዳ ነቲ ስምብራት ናይ ኩናትን ሽግርን ድርእስ ስለ ዝኾነ ኣብ ልዕሊ ስለ ዝወርድ ንህዝቢ ከተተሓቋቕፍ ኣለካ ከም ዝረዳዳእ ክትገብር ኣለካ ህዝቢ ድማ ኩሉ ግዜ ብዓበይቲ ዓዱን ብምሁራቱን ይክውከል ዝኽእል ስለዚ ፖለቲካውያን መራሕቲ ዘይኮኑ ህዝብን ምሁራትን እዮም ነቲ ነገር ከብስልዎ ዝኽእሉ ወደ ብሪሊያንት ወይ ኦፍኮርስ ፖለቲከኛታት ኣብ መወዳእታ ክሳተፉ ክኽእሉ ኣለዎም ብዘይ ፖለቲከኛታት ሓደ ውዱእ ዝኾነ መደምደምታ ክበፅሕ ስለዘይትኽእል ወይ እውን ከፍርስዎ እውን ቀሊል ስለ ዝኾነ rejecting manipulations the movement aims to stop outsiders from fueling local conflicts ካልኦት ወፃተኛታት መፅኦም ከም ድሌቶም ብገንዘብ ብፍላይ ሃገራት ዓረብን ካልኦትን መፅኦም ብገንዘብ ነቲ ህዝቢ ነቲ ምሁር ናገዙ መላገፂ ከይገብሩና ነቲ ኩነታትን ፀገምን ከየጋድልዎ ድማ ክንከላኸል ክንክእል ኣለና shared identity the speaker emphasizes that the people of the region of ኣብዚ ቀርኒ ኣፍሪካ ዘሎ ህዝቢ ዲኤንኤ ናቱ ይኹን መበቆል ናቱ ኣብ ብዙሕ ነገር ዝተኣሳሰር ህዝቢ እዩ ስለዚ ኣብ ሓደ ክመፅእ ዝኽእል ፀገም ናብ ካልእ እውን ክመፅእ ዝኽእል ስለ ዝኾነ ናብቲ ዘሎ ሓበራዊ ሽርክነት ኣተኲርካ ክሰርሕ ኣለካ እናበለ እዩ ዝገልፅ ዘሎ it's just I love this it's brilliant and it's ከምዚ ዓይነት ዓበይቲ ሰባት ክሕዝቦ ከለዉ ድማ ንብሓቂ ፅቡቕ ነገር ክትርእየሉ ትኽእል እዚ ካብ ኮነ ነቲ ብልፅግና ዕብድብድ ኢትይሉ ዘሎ ፅምዶ በዚ ስለ ድመፅእ ዘሎ እምበር ብካልእ ኣይኮነን by the way እቲ ጉዳይ ክሳብ ክንደይ እናተቐያየረ ይመፅእ ከም ዘሎ ክንርኢ ክንፍትን ኢና ሕጂ ንመለስ ኣብቲ ናይ to the polls to elect parliamentarians for its 547 constituencies on June 1. The ruling Prosperity Party, with 457 seats from 2021, is expected to retain majority seats in an election most observers say has little competitive potential. Prime Minister Abiy Ahmed says this vote signals stability and progress. But analysts warn the reality is different. Three major obstacles could shape the election's outcome and credibility. First, security. ብሓፈሻ እንታይ እዮም ዝብሉ ዘለዉ ኢትዮጵያ ምርጫ ክካየድ እዮም ነቲ ተወከልቲ ናይቲ ህዝቢ ዝበሃል ምርጫ ክግበር እዩ ብቐደሙ እቲ ዝበዝሐ ክፋል 89 ሚታዊት ክፋል ብልፅግና እዩ ዝቆፃፀሮ ነይሩ ሕጂ እውን ተመሳሳሊ ከምኡ ይከውን ዝኽእል ወላ እኳ ነቲ ዝግበር ዘሎ ምርጫ ዓብ ነገር ከምስሉ ብዙሕ ተዋስኦታት ይገብሩ እንተለዎ ግን ግደ ሓቂ ክትሪኦ ከለካ እቲ ምርጫ ብዙሕ ፀገማት ዘለዎ እዩ ቁፅሪ ሓደ ፀገም ናቱ ናይ ሴኪሪቲ ፀገም እዩ ስለዚ ኣብ ዓብይ ክፋል ናይ ኢትዮጵያ ብወታደራዊ ጎንፂ ተሃሪሙ ስለ ዘሎ ዝበዝሕ ህዝቢ ክሳተፍ ኣይክእልን እዮም ዝብሉ ዘለዉ ስለዚ ዘሎ ናይ ትግራይ ናይ ኣምሓራ ናይ ኦሮምያ ዘሎ ኩነታት ሪኢኻ ምርጫ ብውሕስ መንገዲ ክግበር እዩ ክትብል ኣይትኽእልን ኢኻ ካልኣይ the electoral system. The 2021 election saw many regions unable to vote, leaving millions unrepresented. And even today, some parliamentary seats remain vacant. كمون أبز حلف أول نتخوني بزحت بوتات مرجع كايد سلزي كعلو نعبنا أبز حلف حمش عمد تقرأي وكلتي بالله سلزي بزي وكلنا ناي تقرأي زغط زنا بركنا تاتيو تقرأي أكلنا إثيوبيا رأي كونتن أبدي برلمان زبلوا زوج كلا سبيا بالله سالسايد ما تي political competition ولا تأجب عبود الدرون نتوم كالوت political بارتات الدلزب سلزي كونه شماويو بعبي دما تكون تقطبانا يتهاجرون ان مرجع زمتشا يكون سب اب كبيد زخونه صقم سلازلو نتي مرجع لبوديقو نابخو ويلو زخر كنتات يبلون قطباو صقتي من هار واغاتات نعرا صقم كم دما تي public frustration تزبي كالي من نابرو سلازعتو لمرجع نخالن يلون وانينو غديفو نابو خدول زخل منغدو يلن يبللو كينو زخداي كنت صقم جواري خازفلطو نزي would be your first response if I say what stood out for you in terms of the anomalies, the unusualities of this election? Jawar, just to start with my first question. What surprised me is how concerned they appear to be. They
act as if there is actually a real competition, as if there is such strong opposition and a conducive political environment that they could lose some seats. I mean, the amount of manipulation, the amount of intimidation they are carrying out in areas where there is no even those nominal oppositions are not. እንታይ እዩ ዝብል ዘሎ ጀዋር ኩሉ ግዜ እንድዮ ናይ ሓንጎል እንዲ ክፃወተሉ ዝፍትን ንብልፅግና እዚ ምርጫ እዚ ብዙሕ ኣገራምን ዘይንቡር ነገራትን ኣለዎ ገለ ካብቲ ዘይንቡር ትሪኦ ንኣኻ እንታይ ኣለዎ ምስ በለቶ ኩሉ ነገሩ ብሓቢኡ እንታይ ክገብሩ እዮም ክሳዕ ክንዲ ገልጠምጠም ዝብሉ ዘለዉ ኩልና እኮ ንፈልጥ ኢና እቲ ምርጫ መን ክዕወተሉ ምዃኑ ናይ ብሓቂ ተወዳዳሪ እውን የብሎምን ይብላ ኣሎ እንታይ የምፃኦ ክንዲዚ ገልጠምጠም ምባል ምፍርራ መዓት ገንዘብ ኣምፂኻ ሓረካት ክትገብር ሚድያ ብምሉ ፈኒኻ ዝግበር ዘሎ ዓጀውጀውሲ እንታይ የምፅኦ እንታይ እቲ ጥቕምናቱ ውየልነው ትርጉም ዘይብሉ ምርጫ ትገብር ኣለኻ ብልፅግና ክዕወት ምዃኑ ኣብ ድማ ክዕወት ምዃኑ ፅቡቅ ጌርና ንፈልጥ ሰው ዋይ ክንዲዚ ድራማ ክትገብር ትመርፅ ዝብሎ ዘሎ ስለዚ ብዙሕ ምፍርራህ ይገብር ከም ዘሎ ከምዚ ወል ሓደ ተወዳዳሪ ዘይብሉ ክነሱ ዘርእዮ ዘሎ ፈንጣሕታሕ ናይ ብሓቂ ዘገርም ምዃኑ ወላ ብገንዘብ ዘጥፍዎ ዘለዉ ከምኡውን እቲ ናይ ፕሮፓጋንዳ ብመኻይንን ብገለን ከምኡውን ኣብ ገዛ ገዛ እናኸዱ ሰብ ክመርፅ ከም ዘለዎ ናይ ምግዳድ ዓይነት ድዩ ናይ ምቕስቃስ ዓይነት ድዩ ዝገብርዎ ዘለዉ እንታይ ኣምፅኦ ምክንያቱ ሲሪየስ ዝኾነ ዝወዳደረኩም የለን ዋላ እቶም ፓርትታት ብምሎም ትሑዛት እዮም ሽማዊ ምልክት ከርእዩ ዳ እምበር ሲሪየስሊ ክወዳደሩ ዝኽእሉ ይኮኑን ይብላ ኣሎ ፕሪዲሳይድድ ኣውትካምስ seat allocations already ውፅኢት ተወዲኡ ዘሎ እዩ መን ናይ ፓርቲ እንታይ ክዋሃቦ እንታይ ክኸውን ኩሉ ተወዲኡ ዘሎ ውሳነ ዝፈልጥዎ ነገር እዮም ዝገብሩ ዘለዉ the outcome of the election was decided long before voting started ውፅኢት ቀደም ዝተወሰነ እዩ the ruling party was allegedly made advanced co-optionist deals with select nominal opposition parties and independents allocating about 45 seats to them in a federal parliament. ስለዚህ ከባቢ 45 ዝኾና ኮራሲታት ምስ ምልከቶም ገለገለ ተቃዋምቲ ዝበሎምን ከምኡን ኢንዲፐንደንት ዝተባህሉ ሰባት ነተን ኮራሲ ሂቦም ኣሎ ሕጂ ንከምስሉ ምርጫታት ክገብሩ እዮም እንደን ተዓዊቶም ካ ክወፁ እዮም ሶም ስለዚ ስኢልካ ተዋስኦ እንታየድልይ ዝብል ዘሎ እሱ compromise opposition parties ወላ ተን ተቃዋምቲ ፓርቲታት ዝበሃላ እውን ኣብ ኢድ ብልፅግና ዝኣተዋየን መልሓንቲ ዝርአ ነገር ወይ ዝጭበጥ ነገር የብለኒ ዝብል ዘሎ ዝኻ ሓድሽ ነገር እውን ኣይኮነን ከምኡ ድማ severely limited election logistics below 30% capacity ጀዋር estimates that it is physically possible to conduct the election in less than 30% of the country ስለዚ ብልፅግና ሙሉ ብሙሉ ክቋፀሮ ይኽእል ኢሉ ክጀሃረሉ ዝኽእል 30% ናይቲ ሃገር እዩ ስለዚ ኣብ 30% ናይቲ ሃገር ጥራይ ጌርካሲ ንሃገር ሙሉ ዝውክል ምርጫ ይገብር ኣለዎ ክትብል ዘምሕር ድዩ እናበሉ እዮም ዛረቡ ዘለዉ rebel controls እጂ ኩሉ ዝብልዎ ዘለዉ ካብ ዜሮ ዝተበገሰ ደይኮነ it's really ኣባይታ ዝርአ ዘሎ ኩነታት እዮም ዝዛረቡ ዘለዉ ወላቶም ናይ ካልኦትን عند عديهم سبوغيرهم قال يسمون يرم سبيشالي إن تزجبر زلوا بتم فانون شنن كاراي. يتلاقي ميديا وشم بزي زوري عبتلقى قلتني عتبلو يميتكسو ميديا وشم لبودة وشفان بمستات من يحل تكبراوي إن تدرجة بزرزرني عسكر مطوط وازي ماريدو كزيانسار بتلاقي أمارا كلل يتزجو من قدوشن ويم دمو قدمي تطالب باتشونا تشكر كاريوش من كساكس يالشالو باتشونا كبابيوش بس فاتني أنا سو يأتوكان إنسايدر زجوان متمر كيشانو. بستري وزلهم ፋኖስ ገብሮ ዘሎ እዩ ነቲ ፅርግያታት ከመይ ገራእቲ ወሎ ስለዚ ኣብዚ መፂኻ ክትሓልፈሉ ከም ዘይትኽእል ገይሮም ለኪቶም ኣለዉ እቲ ፅርግያታት እዚ ድማ ምንቅስቃሳት ናይ ዝኾነ ይኹን ከይህሉ ካብ ዝሓለፈ 2 መዓልቲ ጀሚሩ ክሳብ እቲ ድሕሪ ምርጫ ዘሎ መዓልቲ ብምሉእ እቲ ምንቅስቃሳት ተጠዋቢሎም ኣሎ ማንም ክንቀሳቀስ ከይንረኽቦ ድሕነቱ ዘገድሶ ሰብ ክጥንቀቕ ከም ዘለዎ ዝብል ዘረባ ኢና ንሰምዕ ዘለና እዚ ድማ እንታይ ዘርእየካ እቲ ኩነታት ክሳዕ ክንደይ እናተቀያየረ ይኸይድ ከም ዘሎ ዘርኢ ኩነታትን ዘረጋግፅ ኩነታትን ንርኢ ኣለና it's going to be very very interesting ናበይ ገፁ ክኸይድ ይኽእል እዚ ጉዳይ እዚ ንሽተይ ንስማዕ አዮ ያሬድ እንግዲህ ኦሮሚያ ክልልም ተመሳሳይ እርምጃ እንዲወሰድ ኦላ ጥሪ አድርጓል ይሄ ጥሪ ተግባራዊ ተመሳሳሊ ኣብ ክልል ኦሮሚያ እውን እንትኾነ እቲ ሸኔ ዝከኣሎ ዕፅዋታት ይገበ ከሚገኙ ተወካዮች የሚሞላ ነው ይሄ ከሆነ አብይ አህመድ ምርጫውን በምን አሸነፍኩ ብሎ ሰኞ ማታ ወይም በማግስቱ ሊነግረን ይችላል እነዚህ ሁለቱ ክልሎች ምርጫ ለማካሄድ የማያስችሉ በፊትም ብዙ ነገሮች ነበሩ አሁን ደግሞ ከዛሬ ጀምሮ እየተካሄደ ተንክልታ አገደስ ክልላት ዝበሃላ ክልል ኦሮሚያን ክልል አምሓራን እየን ኣብዘን ክልቲአን ቦታታት ድማ እቶም ዕጡቃት ሓይልታት
ብዝተወደበ ዝመስል ማለት እዩ ብሓደ ኮይኖም ነቲ ኩነታት ጠጠው ንኸብልዎ ኩሉ ዝከኣሎም ይገብሩ ኣሎ ባይ ዘ ወይ ትሸነ ዝበሃል ወላ ነቲ መስመር ናይ ጅቡቲ ከማን ኣብ ገለ ክፋል ዓፅይዎ ኣሎ ይበሃል ኣሎ It's just incredible ዝግበር ዘሎ ቃልሲ ፈፂንካ ኣናይስካ ክርአ ዝኽእል ከም ዘይኮነ እዮም ዝነግሩ ዘሎ ስለዚ they are doing everything in their hand ኣብ ኢዶም ዘሎ ዘበለ ኩሉ እዮም ዝገብሩ ዘሎ ነቲ ኩነታት ጠጠው ከብልዎ ኣብዚ ስምዕዎ ንኣብነት እነ ጦር በመቶዎች እስረኞችን ያስለቀቀበት የኢትዮ ጅቡቲ መንገድን የዘጋበትን ዘመቻ ማካሄዱን አሳወቀም። የጦሩ አዛዥ ዘመቻዎች ተጠናክረው ይቀጥላሉ ብሏል። ከም ዝንሪኦ ዘለና እቲ ሸነ ማለት እዩ እቲ ወላ ዝበሃል ከዓ ነቲ መስመር ናይ ጅቡቲ እውን ክሳብ ምዕፃው ደረጃ ከም ዝኸደ እዮም ዝነግሩ ዘለው እዚ እውን ነፍሱ ዝኻለ ዘረባ ኢና ንሰምዕ ዘለና ሮድ ብሎኬድ ጀነራል ስትራቴጂ ስለዚ ኦላ ማለት እዚ initiated a week-long ንሶሞን ዝቕፅል ማለት እዩ travel restrictions and successfully blocked the strategic Ethiopia-Djibouti transit highway in East Shawa to halt vehicular traffic ስለዚ ነቲ መስመር ኣገዳሲ መስመር ናይ ንግዲ ዝኾነ ናይ ኢትዮጵያን ጅቡትን ነቲ ትራንዚት ዝበሃል ንዑ ጠጠው ኣቢሎሞም ዘሎ ኣብ ገለ ፖይንት እዮም ዝነግሩ ዘለዉ ስለዚ እቲ ቁፅፅር ናቶም ዓቕምታት ሳዕ ክንደይ ናሓየለ ይመፅእ ከም ዘሎ እቲ ብልፅግና ኣባራት ኩይለ ኮይኑ ኣብ ኣዲስ ኣበባ ኮይኑ ክፍክር ውዕል ኣሎ ዝኾነ ነገር ንኸየጋጥም ኩሉ ወታደራዊ ምድላዋት ጌርና ኣለና ዝመስል በረንበታ በቲ ናይ ብልፅግና ጀነራል ክበሃል ፀኒሑ እዩ ከም ንሪኦ ዘለና ግን ኣብ ባይታ መን እዩ ዝያዳ ዝዕወት ዘሎ prisoners release Ola claims to have freed over 500 political prisoners across its operational area, specifically highlighting the release of 300 prisoners in Horo, Guduru, and 200 in West Guji zone. ከምድማቲ ኦላ ዝበሃል ዘሎ ናይ ሸነ ማለት እዩ 500 ፖለቲካውያን ሱራት ዝነበሩውን ካብ ኣብቲ ንሱ ዝቋፀሩ ዞባታት ከም ዘድሓነ ከም ዘውፀ ይብላ ኣሎ 300 ካብዚ ሆሮ ጉድሩ ዝበሃል 200 ድማ ካብቲ ምዕራብ ናይ ጎጂ ዝበሃል ዞባ ማለት እዩ ብሓፈሻ እቲ ኩነታት እውን ወታደራዊ ኩናት ይቅፅል ከም ዘለውን ክሳብ 170 ወታደራት ናይ ብልፅግና ቀቲሎም ከም ዘለውን ካልኦት ከም ዝቆሰሉን ብዙሕ ነገራት ከም ዝማረኹን ከዓ ይነግሩ ኣለዉ እዚ ኣበዩ ኣብ ዌስት ምዕራብ ናይ ሽዋ ማለት እዩ ኣብ ኣርሲ ሆሮ ጉድሩ ከምኡ ድማ እቲ ምብራቕ ናይ ወለጋ እንታይ ዘርእየካ እዚ ክሳዕ ክንደይ ከቢድ ምፍጣጥ ይካየድ ከም ዘሎን ነዚ ነገር እዚ ከም ንቡርን ሓንቲ ዘይርአ ዘይግበር ዘሎን ጌርካ ዝውሰድ ዘሎ ኩነታት ክትርኢ ከለካ ድማ ስንብድ ተስካሕካሕ ግን ወላ ሓደ ነገርካ ዝበሃል የለን ኣብ ዝኽትሪኦ ከለካ ስለዚ እቲ ጉዳይ ብልፅግና ነዚ ኩሉ ሰጊሩ ተዓዊተ ህዝቢ ኢትዮጵያ መሪፅኒ ክብል እዩ ብዘይ ስክፍታ ብዘይ ቃል ዓለም ከም ክብል እዩ ካልኦት ድማ ክቕበልዎ እዮም በቃ ምክንያቱ ፌክ ኤሌክሽን ጌርካ ከም ዝተዓወትካ ምሲልካ ስልጣን ትቆፃፀር እንቃሴ የበለጠ ግልጽ እየሆነ መጥቷል ያሬድ ምን ማለት ይቻላል እንግዲህ ሁለቱም ታጣቂ ኃይሎች አፋባም የኦላም ቀደም ብለው አይ ቲንክ ከወራት በፊት 1-2 ወር በፊት ለአገዛዝ ስርዓቱ ግልጽ መልእክት በመግለጫ አውጥተዋል ጦርነት ላይ ነን ህዝባችን ጦርነት ላይ ነው የህዝባችን መብት እየተገፈፈ ነው የህልውና አደጋ ደርሶበታል ስለዚህ ምርጫ መቅደም የለበትም ከምርጫ በፊት የፖለቲካ መሰረታዊ የሆኑ ጥያቄዎች ብሓፈሻ ከም ትሪእዎ ዘለኹም ክልቲኦም ውድባት ወይ እውን ወታደራውያን ሓይልታት እቲ ናይ ኦሮሞ ናይ ፋኖ ሕቡር ግንባር ከምኡ ድማ እቲ ናይ ኦላ ማለት እዩ ክልቲኦም መግለፂ ውፅኦም ምርጫ ክግበር ኣይክእልኒ ህዝብና ኣብ ኩናትን ኣብ ቃልስን ስለ ዘሎ ምርጫ ንዑ ዝምጥን መድረክ ምርጫ የለን ናይ ፀጥታዊ ኩነታት እውን የለን ስለዚ ኣብዚ ቦታ እዚ ምርጫ ክካየድ ኣይኮነን ኢሎም ነጊሮሞ ነይሮም ነቲ ብኣፎም ዝነገርዎ ድማ ብተግባር ይፍፅምዎ ከም ዘለው እዩ ዝነግር ዘሎ ጀስት ንዝበልካዮ ነገር ከተተግብር ትኽእል ዶ ሓይሊ ኣለካ ዶ እዩ ብርግፅ ሓይሊ ከም ዘለዎም ድማ የረጋግፁ ኣለዉ ከም ንሪኦ ዘለና ናይ ብሓቂ ዘገርም ኢና ንርኢ ዘለና ነቲ መጓዓዝያ ናይቲ ሃገር ብዓብ ክፋል ጠጠው ኣቢሎሞ ከም ዘሎ ብዙሓት ከም በዓል ዋዜማ ዝበሃሉ ሬድዮ ካልኦትን ይሕብሩ ከም ዘሎ ኢትዮጵያ ኢንሳይደር ዝበሃል እውን ነቲ ዘጋጥም ዘሎ ዕፅዋ ኣብ ዝተፈላለየ ቦታታት ይገልፅዎ ከም ዘለዉ ኣብተን ዓበይቲ ከተማታት ኣብ ክልል ኣምሓራ ብፍላይ ናብ ባህር ዳር ዝወስድ ካልእ ክኸውን ይኽእል ካልእ ክልቲኦም ኣቐዲሞም ሓቢሮም ከም ዝነበሩ ኢና ነርና ሌጂቲመሲ ተቐንዲ ንሳቶም ሕጂ ጠጠው ዘብሉ ዘሎ ምርጫ ፀሊኦም ኣይኮነን እዚ ምርጫ እዚ ትክክለኛ ምርጫ ዘይኮነ ንኣብይ ኣሕመድ ቅቡል መራሒ ናይቲ ሃገር ኮይኑ ንኸይቅፅል ተቐባልነት ንኸይረክብ ሌጂቲመሲ ከይረክብ ዝገብርዎ ዘለው እዩ ድማ
ኣብ ክልተ ዓበይቲ ክልላት ከቢድ ዝኾነ ኩናትን ዕግርግርና ኣካየድካ ከለኻ ህዝቢ መሪፅኒ ኢልካ ብስም ህዝቢ ተወሳኺ ዕድመ ስልጣንካ ከተናውሕን ከም ድሌትካ ክትላገፅን ኣይንፍቅድን ኢና ዝብል ዘሎ እዩ ስለዚ ኣብ መንጎ ዘን ክልተን ክልላት ዝግበር ዘሎ ጉዳይ ጥራይ ተሪኻዮ ኣዝዩ ኣገዳሲ እዩ ነዚ ዝገብሮ ዘሎ ምርጫ ክኹንንዎ እዮም ወይ ከዓ እምቢ ክብልዎ እዮም ክብለኩም ኣይክእልኒ ክቕበልዎ እዮም ወላ ኣዲስ ኣበባ ጥራይ ገይሩ ሃገር ምሉእ ከም ዝመለፀቶ እንተገይሮም ነቲ ረብሓ ስለ ዘገልግል ኣብዪ ኣሕመድ ክቕበልዎ እዮም ምክንያቱ they really want them ነቲ ንበዓል ዊልያም ሩቶ ኢልካ ነዚኣቶም ንበዓል ኣቢ ይደልይዎም እዮም ነቲ ኣጀንዳ ናቶም ሲ የድልዩ እዮም እቲ ኣጀንዳ ስለ ዘገድሱ ከብልዎም እዮም ለንከና ኣብ ቁሩብ ካብ ኢትዮጵያ ካብ ብልፅግና ወፂና ኣብ ኬንያ ዘጋጥም ዝነበረ ሰሚዕኩም ዶ here in the country feel that the government is trying to import Ebola here because the US has given Kenya money to do that. And that is at the heart of this problem. We understand, according to CNN source, that the first Americans who will man this Ebola containment facility arrived Saturday. The HHS has previously told CNN that they're sending a specialized team from the Public Health Service Commission Corps. We're talking physicians, nurses, lab technologists, mental health practitioners, and engineers to care for the Americans that will be exposed to Ebola and sent to this facility in Kenya. A high court here in Kenya put an injunction against it temporarily until this case plays out in court. The reason እንታይ እዮም ዝገብሩ ዘለዉ ሓደ ሕማም ኢቦላ ዝበሃል ኣብ ኣፍሪካ ቅድሚ ሕጂ እውን ኣብ ዝተፈላለየ መድረኻት ዝተረኣየ ሕማም ኣብ DRC ወይ ከዓ ዲሞክራሲያዊት ሪፐብሊክ ኮንጎ እታ ኣብ ኣፍሪካ ኣምላኽ ምርቓ ዝሃባ ግን መርገም ዝተቐየረላ ብዙሕ ማዕድናት ብፍላይ ድማ ሬር ኤርዝ ሚነራልስ ዝበሃል እቲ ክሪቲካል ሬር ኤርዝ ዝበሃል ኩሉ እቲ ፀጋታት ዓለምና ትደልዮ ነቶም ህዝቢ ድማ ልዕሊ ካልኦት ከም ዝነብሩ ክገብሮም ዝኽእል ዝነበረ መርገም ኮይኑዎም ምክንያቱ ሃገሮም ክቋፀሩ ስለ ዘይክእሉ ግዳይ ናይ ዝተፈላለዩ ሕማማትና ኮኑ ተዋስኦ ብሰንኪ እቲ ሕማማት ዝግበር ድማ ንርኢ ኣለና ድሓን ናይ DRC ኣርስቲ ነፍሱ ዝኻለ ናይ 20 ሰዓት ወላ ናይ 2 ሰሙን ናይ 2 ወርሒ ናይ 2 ዓመት ከይቋረፅካ ቪድዮ ክትገብረሉ ትኽእል እዩ ዝሕዝን መወዳእታ ስለ ዘይብሉ ኤርትራውን ብኣግቡ ብንእሽተይ ከላ ኣብቲ ግዜ እቲ ካቢላ ዝበሃል ዝሓገዘትሉ ዝክርዎ ትኾኑ ኢኹም ብሓፈሻ እቲ ሃገር ፈፂሙ እንድዩ ክኾነላ ዘይክእል ዘሎ ሕጂ ድማ መዓት ማዕድናት ኣዝዩ ኣገዳሲ ስለ ዘለዋ ድራማ ክፍጠር ክኽእል ኣለዎ ናይ DRC ገዲፍና እዚ ኢቦላ ዝበሃል ሕማም መፅኡ ስለ ዘሎ እቶም ዝሓመሙ ኣሜሪካውያን ወይ በቲ ሕማም ዝተለኽፉ ንኣሜሪካ እንተመፅኦም ዓዲ ከበላሽውሎም ስለ ዝኽእሉ ኣብ ኬንያ ክሕከሙ ኣለዎም ይብሉ ኣለዉ ስለዚ እቲ ሕማም ካብ ኣፍሪቃ ስለ ዝኾነ ናይ ኣፍሪቃውያን ኣሜሪካ ዶናልድ ትራምፕ ዝስከፍ ኣይኮነን ሕማማት ናይ ኣፍሪቃ ኣብ ኣፍሪቃ እዩ ዘድልዮ ናብ ዓድና ይንእትዎን ኢና ማለት ዓይኒ ምድሪ ዝኾነ ሃገራት ኢልዎን እዩ ቅድሚ ሕጂ ንኣፍሪካ ብዙሕ ትስከፈሉ ምክንያት የብልካ ኬንያ ድማ ህዝቢ ኬንያ ድማ ዓብ ቁጣዕ ይገልፅ ኣሎ ዋይ ኣሜሪካ ንሕሙማት ናታ ባዕላ ኣብ ዓዳ ክትሕክም ዘይትኽእል እዚ ሃብታም ሃገር ናብ ኬንያ ገፃ ትሰዶ ዘላ ስለምንታይ ዋሓ ወይ እውን ፀገም ናቶም ናባና ዝድርብይዎ ባዕሎም ዘይኣልይዎ ዝብል ዘረባ ተንስዩ ኣሎ እቲ ምክንያት ድማ Minister thing is that this could endanger public health. And the other question from Kenyans is why is this specifically for Americans and not other citizens? The health minister addressed this in an interview. There is no way where it is said we are bringing Ebola patients to Laikipia. That facility is a military facility. Kenyans defense forces will use that facility. Other Kenyans will use that facility. And by the way, let me say this. I don't know why people are so much about the US. If there's one country that has contributed between 25 to 35% of the health budget since independence. Oh my God. እንታይ ይብል ኣሎ ብዙሕ ጫውጫውታ ስለተፈጠረ በአሜሪካ ስለምታይ አሜሪካውያን ናብ ኬንያ ይመፁ ስለምታይ ኣብ ዓዶም ዘይገብርዎ ስለምታይ ንሕና ፀገም ከለና ናይ ካልኦት ሃገራት ፀገማት ክንቅበል ንፍትን ቅድሚ ሕጂ ወታደራትና ንሃይቲ ክንሰደድ ኣብ ናይ DRC ጉዳያት ክናቱ ዋይ ንሕና ሌላ ዓቕምና ክንገብር ንዓና ዓቕምና ድኻታት ክነስና ኣብ ከምሳት ንኣቱ ለና ንዝብል ክምልስ ከሎ መጀመርያ እቶም ሕሙማት ኣሜሪካውያን ኣብ ናይ ወታደራዊ ሕክምና እዮም ክኸዱ ኣብ ናይ ሲቪል ኣይኮኑን እቲ ወታደራዊ ሕክምና ድማ ነቶም ኬንያውያን ወታደራቱን ዝምልከት ጉዳይ እዩ ተኻላይ ግን እቲ ህዝቢ ፅቡቅ ገይሩ ዘይስተውዕለላ ዘሎ ኣገዳሲነት እንተላ ኢሉ ካብ ናፅነትና ንረክብ ከባቢ 60 ዓመት እዩ ዝዛረብ ዘሎ ክሳብ ሎሚ ናይ ጥዕና ባጀት ናትና ናይ ሚኒስትር ጥዕና ናትና ናይ ጥዕና ባጀት ናትና ካብ 25 ክሳብ 35% ናይቲ ባጀት ኣሜሪካ ትኸፍሎ ኢልዎ ካብ 25 ክሳብ 35% ናይቲ ባጀት ናይቲ ሚኒስትር ጥዕና ናቶም ኣሜሪካ ትኸፍሎ ሚኒስትር ትምህርቲ ተኸይድካ እውን ከምኡ ኣብ ኢትዮጵያ ተመሳሳሊ ካብኡ ንላዕሊ እውን ክኸውን ይኽእል እዩ ትዝክሩ ተኮይንኩም እቲ USAID ጠጠው ምስ በለ ሕክምናታት ናይ ኢትዮጵያ እቲ መንግስታዊ ሕክምናታት ዓብዪ ሽግር ይገጢሙ
ካልኦት ነቲ ቦታታት ክትክኡ ዝኽእሉ ኩሉ ገይሮም እዮም ስለዚ እዘን ሃገራት እዚኣተን ክንምንታይ ብድጎማታት ዝነግራን ክንምንታይ ብረድኤትን ብሓገዝን ሰለይ ዝብላ ምዃነን ክትፈልጥ ክትክእል ኣለካ ብግምጣሉ ከም በዓል ኤርትራ ዳርጋ ጨቐቕ እናበለቲ ህዝቢ ብዝርካቡ ዝኸይድ ዘሎ ማለት እዩ ከምዚ ዓይነት ድጎማታት ሓገዝን ረድኤትን ኣይፅላእን እዩ ግን ስቕ ኢልካ ድመፀካ ኣይኮነን ሓገዝ ዝበካ ፅባሕ ንጎ ጓሓፍ ናተይ ኣብ ርእስኻ ክጓሕፈይ እንድሕር ኢልካ እምቢ ትብል ኒኻ ሕቶ ከምኡ ምዃኑ እዩ ዘረድኦም ዘሎ That is 60 years of U.S. support for Kenya's healthcare. In fact, Secretary of State Marco Rubio, after a call with President Ruto, announced that the U.S. was giving Kenya $13.5 million for Ebola preparedness efforts. But many in the country, including the Doctors Union, the Law Society, are challenging this. They feel that Kenya is not a geopolitical isolation ward and that Kenya should not be accepting this money in the first place. The other ብሓፈሻ ጉዳይ ናይ ኬንያ ትሪእዎ ዘለኹም እዩ ዊልያም ሩቶ ኣብ ዓብዪ ክሪቲክ ኣትዩ ከም ዘሎን እቲ ጉዳይ ድማ ዓብዪ ንህዝባዊ ሕቶ ፈጢሩ ኣብ ዝሓለፈ እውን ናይ ጥዕና ዲል ክትገብር 1 ቢልዮን 2 ቢልዮን ክንበኩም ኢና ኢሎም ዊልያም ሩቶ ተፈራሪሙ ምስ መፀ ህዝቢ ኬንያን ቤት ፍርድታት ናቱን ተማጊቱ ኣይድሌናን እዩ መጋበርያ ናይ ኣሜሪካ ክንከውን ስለ ዝገብረና ኣይድሌናን ገንዘቦም ይትረፈና ኢሎም ነይሮም ሕጂ እውን እንትኾነ እዚ ካብ ኣሜሪካ ዝመፁ ዘሎ ብዝተፈላለየ መንገዲ ህዝቢ ኬንያ ክቃወሞ ኢና ንሰምዕ ህዝቢ ኬንያ ሓቂ ንምዝራብ ኣዝዩ ስልጡን ህዝቢ እዩ ምሁር ህዝቢ እዩ በሊሕ ህዝቢ እዩ ንህዝቢ ኬንያ ደንቀነ ሓደ ኢትዮጵያዊ ክገልፆ ከሎ ብካልእ ኣርእስቲ እስከ ስምዕዎም ኣብዚ እንድትመች አድርገው አቅርበዋታል። ፊት ለፊት ተናግሬ የማላውቀውን ነገር እንግዲህ አሁን የኳስ አፊሊዬሽንን ይፋ ልታስወጣኝ ነው። እኔ ለረጅም ዓመት የአርሴናል ደጋፊ ነኝ። አሁንም በደንብ ማሊያ አድርጌ ነው የሳካን ቲሸርት አድርጌ ነው ኳስ የማየው እና የነገውንም ውጤት በጉጉት ከሚጠብቁ የአርሴናል ደጋፊዎች አንዱ ነኝና ጥያቄው አርሴናልን ለምን ደገፋችሁ አልደገፋችሁ ምናምን አይደለም። እንዲህ አይነት ዲስቶርሽን ነውርም ነው። ለምሳሌ እንደውም ያወዳደር ነው ኬንያ የአርሴናል ሲያሸንፍ ኢትዮጵያ ውስጥ ከወጣው የአርሴናል ደጋፊ ምናልባትም በ10 እጥፍ ሊሆን ይችላል። ኬንያ ውስጥ የወጣው ደጋፊ ወጣት ወደ 1 ሚሊዮን ሊጠጋ ይችላል ነው የሚሉት። በመቶ ሺዎች የሚጠጉ ብሓፈሻ እንታይ እዮም ዝዛረቡ ዘለው እዚ ናይ ኣርሰናል ለንቀነ ፕሪምየር ሊግ ዋንጫ ምስ ወሰደት ዝግበር ዝነበረ ሴሌብሬሽንስ ኣብ ኣፍሪካ ብዙሕ ስእልታት ብዙሕ ነገር እንድዩ ኣዛራቢ ኮይኑ መጀመርያ ኣፍሪካውያን ክሳብ ክንደይ ኣብ ባርነት ከም ዘለና ዝገልፅ እዩ ዝብሉ ተራእዮም። ምክንያቱ ናይ ወፃኢ ሃገር ክለብ ክድግፍ ንቡር እዩ። ኩዕሶ እግሪ ትፈቱ ትኽእል፣ ስፖርት ክትፈቱ ትኽእል ኢኻ፣ ግን መን ምዃንካ ንዘይፈልጠካ ክሳብ ክንድዙ ፍንጣሕጣሕ ክትብል ኣነ ኣብነት እጂ ደጋፊ ናይ ኩዕሶ ስለ ዝነበርኩ ኣይሕዘሎም እየ። ብከዝ ንእሽተይ ከለኹ ኣብ ኩዕሶ ክሳብ ክንደይ ይፃወት ነይረ፣ ከምኡ ድማ ይድግፍ ነይረ። ኣርሰናል ካ ትፈትዋ ጋንታ ነይራ። እጂ ትማሊ ኣብ ቻምፒዮንስ ሊግ ኣርሰናል ክሳር ከላ ወደይ በኽሪ ወደይ ማልያ ናይ ኣርሰናል ገይሩ ይርኢ ነይሩ። ስለዚ እቲ ስምዒት ሰጊሩ ይናቦም። ኣነ ግን 2 ሰዓት ኮፍ ኢለ ኩዕሶ ክርኢ ይክልኒ ኣብዚ እዋን እዚ ቱማች ግዜ ብዙሕ እዩ። ተን 5 ደቂቃ ናይ መወዳእታ ወይ እውን ፅማቕ ናይቲ ፀወታ ተሪኢኻ እኹል እዩ ንዓይ ኣብዚ ሕጂ ከማይ ኮነ ይብል ኣለኹን። እንታይ ክብሉ እዮም ዘምፅዎ ዘለዉ ኬንያውያን ብብዝሒ ሰለብሬት ገይሮም ነይሮም፣ ኡጋንዳ ብዙሓት ገይሮም ነይሮም። እንትኾነ መነባብሮ ክቕየር ከሎ ድማ ኬንያውያን ነቲ መንግስቲ 20% ዋጋ ናይ ነዳዲ ስለ ዝወሰኸ ነቲ ስርዓት ነቲ መንግስቲ ክሳብ ርእሱ ዝሓምም ሰላማዊ ሰልፊ ገይሮም ኣጨኒቖመ ነይሮም ኢሉ። ኣብ ኢትዮጵያ ግን መነባብሮ ከፅፅፎም ቀሪቡ ከሎ ብዛዕባኡ እውን ሰላማዊ ሰልፊ ወይ ከዓ መለዓዓል ክገብር ዘይደሊ ህዝቢ ክሳብ ክንደይ እቲ መንእሰይ ደቂሱ ከም ዘላ ፖለቲካ እዮም ዝነግሩ ዘለዉ። ብዙሓት ኢትዮጵያውያን እውን እናማረሩ ዝተዛረቦ ነገር እዩ ነይሩ እዚ። ብዛዕባ ኩዕሶ ክኸውን ከሎ ክሳብ ክንዲ ክትዓብት ግን ብዛዕባ እቲ ካብ ሕጊ ወፃኢ መናብሮ ናይቲ ሃገርና ተበላሽዎ ከሎ ግን ዝኾነ ይኹን ስጉምቲ ክወስድ ዘይክእል ዝደንዘዘ ህዝቢ እዩ ተፈጢሩ ዘሎ ኣብቲ ሃገር እዮም ዝብሉ ዘለዉ። you can say whatever you want ግን በዓላቶም እዮም ዝብልዎ ዘለዉ። ሳለንስ እዚ ህልቂት ክፍፀም ከሎ ጀኖሳይድ ክፍፀም ከሎ ካልእ ፀገም ክፍፀም ከሎ ፈፂሙ ሓፍ ክብል ዘይክእል ህዝቢ ኣብ ኢትዮጵያ ተፈጢሩ ከም ዘሎ እዮም ዝነግሩ ዘለዉ። እቲ መንእሰይ ድማ ብዓብዩ ጨቕለት ኣልቦነትን ካልእ ኩሉ ዓይነት ሽግራት ወሪድዎ ከሎ ናይ ኣርሰናል ኩዕሶ ንክድግፍ ኣብ ፅርግያታት ክወፅእ ዝመርፅ መነባብሩ ክሳብ ክንደይ እቲ ሃገር ናብ ካልእ ነገር እናኸደት ከላ ግን ጠቕላላ ከብል ኣይክልኒ። ናይ ኬንያ ብማይት ኣሽሓት ዝቁፀር ኣብ ፅርግያ ወፂኡ ነይሩ ግን ቅድሚኡ ድሕሪኡን ድማ ዊልያም ሩቶ ዝኾነ ገይሩ ምስ ተባሃለ ድማ ብተደጋጋሚ ኣብ ፅርግያታትና ወፅእ ዝግብኦ መሰላት ዝሓትትን ነቲ መንግስቲ ኣካይዳ ንክቕይር ዘገድድን እዮም ዝብሉ ዘለዉ። ኬንያን ኢትዮጵያን ክልተ ጎረባብቲ እየን። ኬንያ እቲ ኢትዮጵያ ዝበሃል መዋእለያ የተገዛእኩን እዩ ዝብል። ብሓፈሻ ግን ኬንያውያን ድሕሪ ናፅነት ዝወሰድዎም ምርጫታት መዓት ብልሽውናን ገለን ከም ዘለዎም ይንገር። ግን እቲ ሃገር ህዝቢ ተማሂሩ እዩ
ኣገባብ ኣነባብራ መሰላቱ ዝፈልጥ እዩ ነቲ መንግስቲ እውን ብዙሕ ግዜ ቻለንጅ ይገብሮ እዩ ብርግፅ ኬንያ ነቲ ኩነታት ነቲ ናይ ቀርኒ ኣፍሪቃ ይኹን ናይ ኣፍሪቃ ኩነታት መዝሚዛ ንቅድሚት ገፃ ትመፅእ ኣላ እቲ መንእሰያት ብፍላይ ኣብዚ እዋን እዚ ብዙሓት ናይ ዩኤን ኤጀንሲስን ካልኦትን ሄድኮርተርስ ናቶም ናብ እዮም ዝወስድዎ ዘሎ ስለዚ ዓባይ ሃብ እናኾነ ትመፅእ ኣላ ኢትዮጵያውያን ድማ ኩሉ ግዜ ምስ ኬንያ ክወዳደሩ ስለ ዝፍትኑ ኣብ ብዙሕ ተሪፍና ኣለና እዮም ዝብሉ ዘለው ነቲ ኩንነት ናይቲ ጉዳይ ሓቂ ድዩ ናይ ሓቂ ናይ ሓሶት ናብቲ ሰብ ንገድፎ ግን ብሓፈሻ ብብዙሕ መንገዲ ዝዝረብ ዘሎ ኣርስቲ ስለ ዝኾነ ንግረ መንገዲ ኣብ ዝምፅዮ ዘለኹ ካልእ እቲ ውዳቤታት ናይቲ ህዝቢ ኣንጻር እቲ ዘሎ ኩነታት እውን ብብዙሕ መንገዲ ይቕፅል ኣሎ ሓንቲ እትያ ሓንተቦ ዝተዛረብናያ እዚያ እስከስምዖ የአብይ ወሽመጥ የሚቆርጠው ትግራይና አማራ አሁን ኤርትራና ትግራይ ያው ፀሐይ የሞቀው አይደለም ነገር አዲስ ነገር አይደለም አዲስ ነገር አይደለም ሚዲያ ላይ ይወጣ አይወጣ ግን አዲስ ነገር አይደለም ይፋን መደረግ ያለበት የትግራይና የአማራ ህብረተሰብ ህዝብ ለህዝብ ተጀምሩ ህዝብ ለህዝብ ሆኖ የሚጀምር ሁሉም ነገር ህዝብ ለህዝብ ነው የሚጀምረው ንቆል አኸው ላይ በልዓም ይባል ተረት አለ በትግርኛ በልጅ አሳበው ያው ምናምን ይባላል እዚያ ዘረባ ክገርመኩም ኣብ ብዙሕ ነገራት እያ ትኸይድ ኣላ እንታይ እሳ ድማ ኣብ መንጎ ህዝቢ ምሓራን ህዝቢ ትግራይን ዘሎ ዝምድናታት ክሕይል ክኽእል ኣለዎ እቲ ፅምዶ ኣብ መንጎ ህዝቢ ምሓራን ህዝቢ ትግራይን ዘሎ ኩነታት ክፍታሕ ክኽእል ኣለዎ ኣብይ ኣሕመድ ድማ ናይ መወዳእታ ሕቁ ኣበያ ክትግርሰስ ትኽእል ብልለው ኣብ መንጎ ተጋሩን ኣምሓሩን ዘሎ ፍልልይ እንተ ኣፅቢቦም ሓበራዊ ፅምዶ ናቶም እናሕየልዎ እንድሕር መፅዮም ኣብይ ኣሕመድ ናይ መወዳእታ ጥፋቱ ብያ ምክንያቱ ነዚ ሃጓፍ ናይ ክልቲኡ ህዝቢ ተጠቂሙ ብዙሕ ድራማታት ክገብር እዩ ዝኽእል ዝፍትን ዘሎ ንኤርትራ ድማ ኣልቲሜትሊ እዞም ክልተ ህዝብታት እዚኣቶም ነቲ ኣብ መንጎም ዝፍጠር ዘሎ ሃጓፍ ብመንጎም ወፂኡ ናብ ኤርትራ ገፁ ክገብሮ ዝፍትን ዘሎ እንተዓፂኻዮ ሳልሳዩ ድማ ንዓፋር ተወሲኽካ ኤርትራ ጠቕላላ ነቲ ናይ ብልፅግና ኣጀንዳታት ኣብ ምምካትን ምፍሻልን ኣብ ዝለዓለ ደረጃ በፂሓ ኣላ ግን ንዓና ኢሎም ኣይኮኑ ዝገብርዎ ዘሎ ብዓብዪ ሳቶም ኣብ መንጎ ክልቲኦም ዘሎ ምትፍናን ብዙሕ ዋጋ የኽፍሎም ከም ዘለዎን ስለዚ ስታሊን ዝብሎ ዘሎ ፅምዶ ናይ ኤርትራ ናይ ኢትዮጵያን ፅምዶ ናይ ኤርትራ ምስ ትግራይ ናብ ላዕሊ ደረጃ ከይዱ ናብ ሰላም ኣቲና ኩነታትና ናብ ፅቡቅ ደረጃ ሰጊሩ ኣሎ ሕጂ ከመይ ጌርና ነዚ ህዝቢ ንህዝቢ ዝበሃል ፅምዶ ኣብ መንጎ ተጋሩን ኣምሓራን ከመይ ጌርና መሰረት ከም ዝሃንፅን ፅቡቅ ዝኾነ ምትእስሳር ከም ዝኸውንን ነቲ ፀገማት ድማ ኮፍ ኢልካ ክፍትሓሉ ዝኽእል መድረክ ከመይ ጌርና ንፈጥር እዮም ዝብሉ ዘለዉ ናይ ዶባት ፀገም ኣለዎም ናይ ክልላት ናይ ቦታ ፀገም ኣለዎም ናይ ዓድታት ፀገም ኣለዎም ኩሉ እዚ ነገራት እዚ ብኩናት ጥራይ ክፍታሕ ዝኽእል ኣይኮነን ኮፍ ኢልካ ተዘራሪብካ ኣብ ጣውላ እንካን ሓባር እናበልካ ዝፍታሕ እዩ ብሓይሊ ዝፍታሕ ፀገም የለን ሎሚ ስዕርካ ክትወዘ ትኽእል ኢኻ ፅባሕ ንጎ እቲ ሓደ ሓይሊ ምስ ገበረ መፅኡ ድማ ሕማቕ ዝኾነ ጥፋት ኣምፅኡ ኮ ዘልካ እዩ ስለዚ ስትራቴጂክ introspection the speaker urges that the group is to look inward analyze their current situation and develop a collective vision for the future ስለዚ ተሃገር ሃገርና እንድር ኮይኑ እታ ኢትዮጵያ ክዕቁባቱ ኮይኖም ብሓደ ኮፍ ኢልካ ክዘራረብ ክትክእል ኣለካ ነቲ ፀገም ንምፍታሕ ኣብ ከምዚ ገይሩ ጥራይ ደይኮነ ንሕና ናትና ፀገም ክንፈትሓሉ ንኽእል መንገዲ ክንፈጥር ኣለና ይብላ ኣሎ እዚ ዘረባ እዚ ግን ብካልኦት እውን ይድገማሉ ስለዚ ነዛ ፅምዶ ከም ቁሪ ዝፈርህዋ ዘሎ ብልፅግና ካብ ሴሮ ተበጊሶም ኣይኮነን እቲ ፅምዶ ዝበሃል እቲ ህዝቢ ቀስ ብቐስ ሻዕብያሲ ሓንቲ ንፍዕቲ ጓል ኣላ እንታይ ትብል ሻዕብያ ክሰርሕ ከሎ ትሪኦን ኢኻ ምስ ቀተለካ ብርእስኻ ሸይሸይ ምስ ዝበለ ኢኻ ትሪኦ ዝብልዎ ዘረባ እዚ ፅምዶ ድማ ቀስ ብቐስ ነታ ዓዲ ኩላ ኣቦስ ክእትዋ ቀሪብ ኣሎ መስመራ ከትሕዛ ቀሪብ ኣሎ ስለዚ ገለ ዓይነት ቫይረስ እዩ ከም ትሪእዎ ዘለኹም ሰላሕታ ታሕቲ ናበይ ገፁ ይኸይድ ኣሎ ስምዕዎም እዚ ትብብር ኢትዮጵያ ውስጥ ያለው ሁኔታ የሀገራችንን ኢትዮጵያን ህልውና የህዝባችን ህልውና በከፍተኛ ደረጃ እየተፈታተነ አደጋ ላይ እየጣለ ስለሆነ ፖለቲካዊ፣ ኢኮኖሚያዊ፣ ማህበራዊ የጦርነት ሁኔታ ኢትዮጵያ ውስጥ በየአቅጣጫ ያለው ይሄ ሁኔታ እንዲለወጥ ይህ አገዛዝ መወገድ ወይም መገደድ አለበት። ወዴት ሁሉን አቀፍ ራሱንም ጨምሮ ፈቃደኛ ከሆነ የሽግግር ሂደት ውስጥ እንድንገባ ከዛ በኋላ ደግሞ መሰረታዊ የሆኑ መዋቅራዊ የሆኑ ህገ መንግስቱንም ጨምሮ በድርድር በንግግር በውይይት መሻሻል ያለባቸው ለሁሉም የምትመች ኢትዮጵያ የሁሉም ቅራኔዎችን ፈንዳሜንታሊ ሁሉንም ባይሆን ዋናውን ነው ንኣምን ዘለከ ዝበሃል ሓደ ካብቶም ዓበይቲ ስኮላርስ ናይ ኢትዮጵያ እዩ ናይ ክልል ናይ ኣምሓራ እንዳ ከም ትሪእዎ ዘለኹም እቲ ዝግበር ዘሎ ምንቅስቃሳት ሓድሽ ሽርክነትን ምትእስሳርን ክፍጠር ከም ዘለዎ እዚ ድማ ዩኒፋይድ ፍሮንት ይብልዎ ኣለዉ እዚ ኸ እንታይ እዩ ብሓደ ዝተኣሳሰር ሓይሊ ክፍጠር ክኽእል ኣለዎ ሓደ በብወገኑ ዝገብሮ ዘይኮነ ተኣሳሲርና ዕላማታትና ብሓደ ክንሰርሕ ክንክእል ኣለና ዝብል እዩ
about 3 months old እዚ ካብዚ ጅምርዎ እቶም ምሁራት ኣብ ደገ ነዊሕ እዋን ይቕፅሉ ከም ዘለዉ ዝንገር ዘሎ እዚ ድማ bring together diverse political forces historically ኣብ ታሪክ ወይ እውን ኣብ ታሪክ ቀደም ዘይዘራረቡ ዝነበሩ ዝተፈላለዩ ሓይልታት ኣብ ሓደ ጣውላ ክዘራረቡ ከም ዝኽእሉ ምግባር እዩ ዝፍተን ዘሎ ይብላሉ ንኣምን ዘለ ከምሲ ኤርትራ ጥቡቕ ዝምድና ዝነበሮ ሰብ እውን እዩ ክትፈልጡ ብዙሕ ግዜ ምፂናልኩም ኢና the core of foundation of this front is Ethiopia's survival ኢትዮጵያ ከም ሃገር ክትቅፅል ትሕር ኮይና በዚ ሕጂ ዘላቶ ምትፍናን ክትቅፅል ኣይትኽእልን እያ ስለዚ እቶም ህዝቢ ብሓደ ክነብሩ ሓባራዊ ዕጫ ስለ ዘሎ ብሓባር ክዘራረቡ ክኽእሉ ኣሎ ስለዚ critics view this alliance of historically opposite forces including ንኣብነት ናይ ትግራይ OLF ኮሙን TPLF እዚኣቶም ኩላቶም as unstable ከም ዝኾኑ ወይ እውን ኩሉ ግዜ ሽግር ፈጠርቲ ከም ምዃኖም ዝርዩ እኳ እንትኾኑ ብሓፈሻ ሓበራዊ ምይይጥን ዝርርብን ኣገዳሲ ምዃኑ እዮም ዝገልጹ ዘለዉ ቀሊል ዘይኮነ ኩነታት ኣለዎም ብኩሉ መዳይ ግን ክትሪኦ ከለኻ እናተኣሳሰረ ዝኸይድ ክኽእል ኣለዎ ንዓና እዚ ጉዳይ እዚ ብኸመይ ይምልከተና ንዝብል ድማ ብልፅግና ድሕሪ ምርጫ እንታይ ክገብር ይኽእል ዝብልዎ ስሙ Interesting that you've told us about this internal conflict, but I want our viewers and listeners to know that Ethiopia and Eritrea also had a prolonged conflict going on almost 20 years, and that was settled, and Prime Minister Abiy won a Nobel Prize for it in 2019. But almost 7 years down the line, things are kind of changing because you've also highlighted how Prime Minister Abiy is escalating rhetoric regarding Red Sea port access and increased military buildups along the border with Eritrea. Now, is this sort of a narrative that he's building for this election, or is there actually tensions re-emerging, which could play a crucial role in the elections? እዚ ምርጫ እዚ ምስቲ ናይ ኣብቲ ገባሕሪ እናበለ ኣብይ ኣሕመድ ዘዳኽሮ ዘሎ ሲ ክንምንታይ ከም ኣጀንዳ ናይቲ ምርጫ ኮይኑሎ እቲ ኣብቲ ገባሕሪ ንክረክብ ኢሉ ዝገብሮ ዘሎ ፕሮፓጋንዳ ኣብይ ኣሕመድ እዩ ዝብሎ ዘሎ ብሓፈሻ ክዛረቡ ከለዉ ወላ እኳ ኩሎም እቶም ፓርትታት ብዛዕባ እቲ ኣብቲ ገባሕሪ ከም ኣርስቲ ዘልዕልዎ እንትኾኑ ከም ኮር ኣጀንዳ ኮይኑ ግን ኣይረአን እዩ ዘሎ ግን ኣገይን ተተመሪፁ ፍላይ ድማ ዝኣክል ደገፍ ተረኺቡ ከምኡ ድማ ነቲ ዝረኸቦ ደገፍ ድማ ብዙሓት ሃገራት ኣፍልጦ እንድሕር ሂቦ እሞ ኣብ ርግፅ ሕማቕ ኣጀንዳታት ሞኻ ኩነታት ተፍቂድሉ ገንዘብ ተረኺቡ ቀሊል ዘይኮነ ስጉምትታት ክፍትን ከም ዝኽእል ኩሉ ሰብ ይግምቶ እዩ ብሓፈሻ እቲ ዘረባ ናይ ባሕሪ ኣጀንዳ ናቱ ከም ዝቕፅል እዩ ዝነገር Eritrea, because Eritrea has the ports that once belonged to Ethiopia, and they control them, and I cannot see Eritrea giving those up easily. I mean, they fought for 30 years between 1961 and 1991 for their independence, and they're not going to give up those ports without a fight. Now, who would provide Prime Minister Abiy and Ethiopia with the weapons? Who ብሓፈሻ ኤርትራውያን ብቐሊሉ ክቦ ይኮኑን ንሱ እንታይ ክደልዩ ኣብቲ ገባሕሪ ዶ ጀነፍሪ ዶ ክብል እዩ ግን ማንም ክቦ ዝኽእል ነገር የለን ኤርትራውያን ነቲ ተቃሊሶም ደም ኣፍሲሶም ዝረኽብዎ ኣብቲ ገባሕሪ ክቦ ወይ እውን ሓገዝ ክገብሩሉ እዮም ዝብል ነገር ከምዘየለ ብኡ መንፅር ድማ ኣብይ ኣሕመድ ኩናት ክገብር ተኮይኑ እውን ዝምውሎ ክደልዩ መን ክሕግዞ ይኽእል መን ክቦ ይኽእል መን መጋበርያ ክገብሮ ይኽእል ካልእ ኣርስቲ እዩ ግን ብሓፈሻ ዝእመን ነገር ከምዘየለ ኣብቲ ምርጫ እዩ ዝነግር ብልፅግና ዝቕተሎ ዘሎ ነገራት ድማ ኮይኑ ተሪፉ ምምራፁ እውን ኣይተርፍን እዩ ምክንያቱ እቲ ምርጫ እውን ከም ዝብሎ ዘለና ትክክለኛ ምርጫ ኣይኮነን ሓንቲ ጋብ ኢትዮጵያ ከተሰቋኩብ ትኽእል እስከዚያ ስምዋ ታለሽ ወይዘሮ ሄለን ጽንስሽ በሚገርም ሁኔታ ፍጹም ጤንነት ላይ አመሰግናለሁ ዶክተር ዛሬ ባለቤቴን ይዤ መጣሁት ለኔ ብቻ ነገርከኝ ምስራች ለባለቤቴም እንድትነግረው ነው ጥሩ ምንድነው እንኳን ደስ አለ አቶ ቴድሮስ ባለቤት 4 መንታ ልጆችን አርግዛላለች እውነት ነው ፍቅር የአራት ልጆች አባት ላደረገኝ ደስ አይልም በጣም ደስ ይላል ህዝብ ልንሆን ነው የራሳችን ብሔር የራሳችን ቋንቋ የራሳችን ክልል ሊኖረን ነው ደስ ይላል ይሄንን ክብራይ ዘንድ የመረጥከኝ እኔ ማን ነኝ أربعة قالوا ما تقتل ذلك سبيت خامس تبهالسي هاي تحقق كان دخل مسوا غير ده حق بس ده حزبين دي قوينه بوغير كاد من هب كل قص اين ده خيد
نفس وكاف زبي حلمناتو كل الكوين بوليتيكاناتو قواصر بوس نكخون تراي مخانو نخجلس يلي كل تحلمنا بيجو زخدا مخانو زرك ببهر ناتو بوليتيكا وصلوا كصاز دل مخانون تحلمتات ما كمي جوك يروم يمزغل توزلو بديس is ultimately مودتا بوليتيكا نابيجو خمسه مرح نختفلت انفت باكازيو these are very important things سب كمان قاليلو كريوم زي بلو نغراتينا نرزلنا so again this is what is happening كابوكاتيلنا ناب نمودتا درجات صمدو زبلو زلو سمو زد ما سالساي بارتي حيزلكم مصيلكم كنت لكم مبل 35 عامت بعنا صنتنا إيرترا ملكيتو حزب تግራይ بخباب زالم بس زلو ناب إيرترا اتينيرو نابن بس تغلبا مالتيو حزب ما فلي زبله إيرترا اتينيرو نابن بس تغلبا مالتيو حزب ما فلي زبله مراحتنا إيرترانا مراحتنا تግራይ امرارح زلو سلطان مالتيو بحاده خوينم زسعسعلو فيديو يخريكم هزي بطعمي زغرم بيتسب نزي چانال سبسكرايبكم نزي فيديو لايك رايكم غاركم كيترسعو نعمدبنا كم تريبو زلهم زمان بلتقنا كعبدو زخل كنتاتينا نرزلنا تسمدو مراحت سراويتن مراحتن كالوت زبتاتن بسنبل معلتنا تنت زتقبري تسمدو سيغتل كم زلو ناب كال درجاون يسقر كم زلو ينا نرزلنا زي مالا دماو تهدراكم آخرو نوغز دالو زلو ديكونس اركخ مسلسل زلو بلتقنا زقرعو زلو كال نقر كم زيكوني مردا يدلي زي نقرات زدما أقدس تغيني سمعني بات نزي نقرات دي كم فوبيا زفر هو خمزلو فلوتو نقرك إسعاد كان ناشعبيا فوبيا نيو كابد دي سابا نشعبيا فرحنا وخامسين حكرا عاوزي ألا مسيزني إرتها من خامس دي مرخان نشعبيا فرح عادي مو وزي مسابات دي مسلم من تبعي مسلم إرتها كراهو كله يحمني وفوبيا أمس لزوانا ويجي أي فرطونا نبر نحن عياتك نحرفنا النبسوات يكونا نحن دي سابات هذا ملكي كابد دي سابا نبدأكونا هزم النمسو نوري كابتن هذه سابا بلتقنا نهزم خان دك خان حسيقا ندي سابا من هدام قلت برشونة هذه تسفايت عدس شعبي أفوبي وسلوز بونس نهزم تقرأي ناتي زار ناتي ديلت ما أخر غيرس هزمي كواد دسيت ولوم تفتوى تسأل أجيب حزي نبحكي زي جنازي قرم زبلاكا نبحكي صروي مرقص زلوهم صروي مرقصن متكلن زلوهم تقارو نقدميتي مصلو ديس تسفاهي بكا تسمدو زياتهم أبقدميت مصيوم كمرحو انتو جميرهم تيني بحكي زبير ترى زب تقراي كبدل ويحماق نخقبر زمنا ويزدلس زبو كم زي كوني ولا ونت بوليتيكا ومرحنات وانتو خونة تقراي تزخاف الشقر وديقاتو زل حجي أبزق زيزي نصبو عانتو دي كوينو أب حماق غاز وفر سراويت يخون منقستي كم دما حزب دما بغادمون كم زي اللي يريلو سلازي اتي بروباغندا نحكن فلالي خان مرعي اتزبلت مدرخ تبصحكم زلينا نرزلنا زي اقداسي قداي كوينو زي زربا قرص ابيلهم شيريرو مخلو سمعيا ولسوع سب ايترا نسانت يقبلن كبل يخل ترديخني مغنياتهم ايرتراونت بتنسانت يرخيو حقصي ننوسو إرتراو للسوء سب إرترا نسألت يقبلن كبلا يخل ترديخني مغنياتهم إرتراو النت بتنسألت يرخيو زي خمان بعلا نتهم دم بعنا زنبرو دنقرقر يلوهم زنبرو تبقى يروم يوم زردوهم زلو which is good very much appreciated دنقرقر زبالو سلا زنبري نقتل لكنه زنا يونسكو قداينا بإرترا ممصوم انتاي كونكو غبريام أزمارا is not only the capital it is a pride of UNESCO سلازي ناي يونسكو حلافي نابيرترا مزيونير مستر محمد فران ويز بحال مالتيو حدش مراحيا بزغربايو تمريتو نسمرا دمان تايبلالو اسمرا ناي رئيس كتما ترايدي كونت only capital ناتكم رئيس كتما هم ترايدي كونت ني قرعات ناي يونسكو يا يزبل زلو مچم تسفان قبر زتبلو زلهم نتا كتما نبور مثلان مملاس كتحجزو تسفان قبر سو انتاي بلالوتي زياده مسير تراك صرحو كم زدليوز قبر وانترفيو this is نمجمري اينا بيرتراز جيش زلو making a renewed commitment for UNESCO to حدش زخونه بحدش منفس على مبصعاتات يعطولو يونسكو
from UNESCO to rebuild, strengthen, and deepen its long-term collaboration with the country across cultural heritage. ስለዚህ ምስ ኤርትራ ዘለዎ ምትስሳርን ምትሕግጋዝን ንክዕቢ ከም ብሓድሽ ደጊሙ ንክሃንፅ ዕምቆት ንክውስኸሉ እዮም ዝብሉ ዘለዉ Asmara pride in Asmara, he praised Asmara, inscribed as a UNESCO World Heritage Site since 2017 ካብ 2017 ጀሚራ ኣካል ናይ ውርሻ ናይ ዓለም ናይ ዩኔስኮ ከም ዝኾነት እዩ ዝነግር ዘሎ ከምኡ ድማ as a global model for modern city conservation ንሓንቲ ከተማ ጥንታውነታ ከጥፈት ከመይ ጌርካ ክትዕቅባ ትኽእል ሞዴል ክትኮነሉ ትኽእል ሞዴል እንድያ ዘላ ብዝበለፀ መንገዲ ድማ ሞዴል ክትኮነሉ ትኽእል መንገዲ ክፍጠራሎ ዩኔስኮ is actively discussing priorities with the Eritrean officials to support Asmara and help ስለዚ wow this is really good news ክገርመኩም ምስ ኣስመራ ቀዳምነት ሂቡ ናይ ኖት ክንዕቅብ ኣለና ነናይ ከነትሕና ኣለና ምስቲ ገለገለ ነገራት ድማ ግዜ እንተወሲዱ ፀገም እውን ክኸውን ስለ ዝኽእል ተቐላጢፎም ገለ ክገብርሉ ዝኽእሉ ምስ መንግስቲ ኤርትራ እንዘራረብ ኣለና ክንብል ከለና ኣብ ዝበለፀ ገዳ ናይ ኣሜሪካ ይለዓል ኣሎ ኤርትራ ምስ ግብፂ ፅቡቅ ዝምድና ኣለዋ ግብፃውያን ምስ ኤርትራ ፅቡቅ ሽርክነት ኣለዎም always at the right moment ድማ ይፀንሑ ንኣብነት ኤርትራ 30 ዓመት ቃሊሳ ናፅነት ክትወስድ ከላ ኣብቲ ግዜ እቲ ኤርትራ ስለ ዝበለቶ ዘይኮነስ ናይ ዩኤን ጀነራል ሰክረታሪ ግብፃዊ ኮይኑ ምፅናሕ እውን ሓጋዚ ነይሩ ንሕና ኣይኮንናን ጌርናዮ ግን እቲ ዕድላት እውን ምስቲ ስኻ ትኸዶ ዘላ ማሽ ክገብረልካ ከሎ ኢትዮጵያዊ ኮይኑ ነይሩ ተዝኸውን ክንደይ ዕንቅፋት ምፈጠረ ኣዲኹም ኣሎ ወይ ሓደ ናፅነት ኤርትራ ዘይደሊ ብመስረቱን ናፅነት ኤርትራ ዝቃወም ሃገር ካብኡ ዝመፀ ነይሩ ተዝኸውን መግም ጠጠው መበለ ይብለኩም የለኹም ግን ዕንቅፋት ምፈጠረ እጂ እውን እንትኾነ ኣብዚ ዩኔስኮ ግብፃዊ ኮይኑ ኣብ ዘንቀረባ ኣዋርሕ እዩ ተመሪፁ ከምኡ ምዃኑ ኤርትራን ግብፅን ዝኸዶ ዘለዋ መንገዲ ኣብ ግምት ኢኻ ፅቡቅ ዝኾነ ዕድላት ንክትረክብ ኤርትራ ይሕግዝ እዩ ብሓቂ ደስ ዝብለካ ኩነታት ኣምላኽሲ ሓደ ግዜ ይኮነ ኩሉ ግዜ ኣብ ጎኒ ኤርትራ ኣምላኽ ኩሉ ግዜ ምናልባት እቲ ናቱ ካላንደርን ናትና ካላንደርን ሓደ ከይከውን ንኽእል ንሕና ሕጂ ንደልዮ ነገራት ክህሉ ክእል እዩ ኣምላኽ ግን መንገዲ እዩ ዝገብሮ ዝኾነ Educational integration ይብላሉ UNESCO aims to collaborate with the Eritrean authorities to translate the volumes and pedagogical materials from the general history of Africa project into the local school system. ስለዚ ኣብ ትምህርቲ ነቲ ዩኔስኮ ዘልዩ ከመይ ጌርካ ኣብ ናይ ኤርትራ ትምህርቲ ሲስተም to helping youth connect deeply with their heritage ምስ ውርሻናቶም ቶም መንእሰያትን ንኣሽቱ ወለዶም ከመይ ኢሎም ከም ዝኽእሉ ኣብቲ ናይ ትምህርቲ ዓውዲ እውን ክንእትዎ ክንፍትን ኢና ታሪኽካ ምስ ዘለካ ውርሻታት ከመይ ጌርካ ተተኣሳስሮ good help ጽቡቕ ክትሕግዙ ትኽእሉ እንድሕር ኮንኩም ግርም broad scope of cooperation ይብላሉ ስፈ ዝበለ ምትእስሳር ድማ following Eritrea's recent ratification of the 2003 Convention for Intangible Heritage potential areas for joint work include girls education, digitalization, science, technology, and higher education. ስለዚ ኣብቲ ትምህርቲ እውን ነዚ ዓውዲ እዚ ኤርትራ ብቱሪዝም ዓብይ ግደ ክህልዋ ስለ ዝኽእል በቲ ናይ ዩኔስኮ ደረጃ ምስ ዩኔስኮ ተኣሳሲሩ ብቁዕ ትምህርቲ ክረኽቡ ዝኽእሉ መንእሰያትና ተፈቲሩ ደስ ዝብለና personal impressions ንሱ ንባዕሉ high praise for the warmth ጽቡቕ ዝኾነ ኣቀባብላን ብክብረት ከም ዝተቐበልዎን መብዛሕቲ ግዜ ኣብ ኤርትራ ክኸዱ ከለዉ ዝብልዎ እዩ ኤርትራ ድማ ብዙሕ ነገር ዓብይ ሰፊሕ ዝኾነ ፖቴንሻል ንቱሪዝምን ንካልቸርን ከም ዘለዋ ድማ ተራእይዎ ኣሎ core commitment ናቱ he concluded emphasizing that UNESCO is UNESCO for the people ስለዚ UNESCO ንህዝቢ እዩ and stated that the organization remains eager and proud to support the people of Eritrea ህዝቢ ኤርትራ ንክሕግዝዎ ክፈትኑ ምዃኖም ድማ ይነግር ኣሎ ኣብ ቁም ነገር መዓላ ውዕሉ የርእየና እዩ ዝብል ዝኾነ ኣብ ገለገለ ቦታታት ዘይሩ ከም ዝነበረ ዘርኢ ኩነታት እውን ንርኢ ኣለና እዚ ፅቡቕ ነገር እዩ ንቐፅል እስከ ሓንቲ ለንቀነ ደስ ዝበለትኒ ካብ ዓዲ ድማ ከርእየኩም كدام هجي ممر كوينيل شو أنا سنبيد تس سكيت سيلا نومي كويني جينيس كدام نشتنير oh my god هجي نسكا ممر كوين كارزي يلي تحجيسه ده هاي كسيلم كله هجي زولا كله ممرا تمارين يروم كدام هجي أب ستاف روم كمان كمالنا كم تيا ممرن تمارو يكونن هجي كم تيا مادرن دكنا مالتي هجي نسون كله ماما تبل أنا كمان ودي قالي تبل شو أب ستاف روم كمان تي أتموسفير نتي جزالو كابتن مهراي كسب هجي بحسب لنا مالتي بزيادة كابتن مهراي كله جلس عند هكذا كنت في لا غطي كان سباقي مالتي أتي محبرة وكلتات كنت فاهم سي تمهراي مسمى مهراي ساتي مالك سرحسي كابتن زبالة زدراينا نبرن عمه أكلاس هذا تي أزانا قاعي
ክላስ ወይ አዛናጋ ዓይነት ስታይል አማሃራ ክትቀም ከላ ነቶም ፈለማያት ምልኩም ነበረት ነቶም ናይ ትግርኛ ቋንቋ ብሳሕቱን ናይ ኩናማ ሓደ ጋ ካብ ናይ ምስ ዓረብ ብተሓዝ በዚያ ክላስ ሰባሕ አልከር ከለመለ እናበለት ንዑ ክጅምሮ መጀመረት በተሓደ ዛናጋዓት ክላሳ ልክዕ ብዋ ኣገባብ ክንህረና ከለኻ መቸም ኣብ ተዓድና ብዙሓት ህንዳውያን መምሃራን ከም ዘለዉ እንዲና ንሰምዕ እዛ መምህር እዚኣ ግን አይ ቲንክ ካልኣይ ግዜ ሳልሳይ ግዜ የምፅኣልኩም ኣለኹ ካብ ክዳና ካብ ባህላ ምትስሳር ምስቲ ዓዲ ደስ ትብለካ ሓደ ሰብ ኣብ ዓድኻ ክመፅእ ከሎ ኣብዛ ዓዲ ክንነብር ከለና እንታይ ንብል ንሕና ወይ እንታይ ይብሉና ብዙሕ ግዜ ኢንትግሬት ክትገብር ኣለካ ነቲ ባህልን ኣነባብራ ናይቲ ህዝቢ ክትላበሶ ክትክእል ኣለካ ኣካል ናቱ ክትከውን ኣለካ ከተበርክት ኣለካ ኢኻ ትበሃል ትክክለኛ ዘረባ እሱ እውን እዩ ስለዚ ሞር ኢንትግሬት ተጌርካ ሞር ኣብቲ ሕብረተሰብ ትዋሳእ ኣብ ዓድና እውን እቲ ዘረባ ኣፕሊካብል እዩ ዝኸውን እዩ ስለዚ እዛ መምህር እዚኣ ነቲ ባህል ናይቲ ዓዲ ነቲ ክብርታት ናይቲ ዓዲ ዝተላበሰት እያ ደስ ትብላካ ናይ ብሓቂ this is also should be a requirement ማለት ኣብ ኤርትራ ክመፅእ ከሎ ሓደ ግዜ ኣብ ኣፍሪካ እቶም ቱሪስትስ የለት ከም ድሌቶም ክኾኑ ኢኻ ትደልዮም ግን ባህልኻ ክላበሱ ከለዉ ግርማ ኣለዎ ፅባቐ ኣለዎ ብዝኾነ ከምዛ ንሪኣ ዘለና ደስ ተብል መምህር እያ ናተይ ፐርሰፕሽን ከማን ክትቀይረለ ጀሚራ ኣነ እኳ ከም ትፈልጡኒ ብዙሓት በቶም ናይ ህንድን ካልኦት መምሃራንን ዕጉብ ኣይኮንኩን ነይረ ኣብ ዓዲ ከለኹ እውን ብሓፈሻ ኣነ ኣብ ሂወተይ ኤርትራውያን እዮም እቶም ዝበለፁ መምሃራን ዝመሃሩና ኣብ ኤርትራ ከለኹ ስለዚ ኤርትራውያን መምሃራን ፅቡቅ ዝኾነ ኢንሰንቲቭስ ወይ ከዓ ፅቡቅ ዝኾነ ድጋፍ ተገይሩሎም እቶም ዝበለፁ መምሃራን ናይ ኤርትራውያን እዮም ዝብል እምነት ኣለኒ ግን ካብ ካልኦት ዓለም ኣምፂኻ ተመክሮታት ምውሳድ ነቲ ዝጎድለካ መምላእ ድማ ልቦና ኣብ ኩሉ ዓለም ዘሎ ድማ ኤርትራ ጥራይ ትገብሮ ነገር ኣይኮነን እዚ ስለዚ it's really beautiful ነዛ መምህር እዚኣ ክርኢ ከለኹ ንሳ ዝመሃረቶም ንሳ ተመሊሶም መምሃራን ኮይኖም ከተማ ባርንቲኹም ትሪኡ ዘለኹም ደስ ተብል እዮም ተምሃሮ ናታ ዝነበርኩም ድማ ዝያዳ ኣብ ኮሜንት ሰክሽን እንተለኹም ኮይንኩም ክንሰምዓኩም ኢና ብዝኾነ ደስ ዘብል ኩነታት ኢና ንርኢ ዘለና ደቅና ንኣሕዋትና ስለ ትምህረና ዘለና ድማ ዓብ ክብሪ ኣለና ናይ ሎማ ኣርእስቲ ኣብዚ ክውድእ ክፍትን እየ ፕሊስ ላይክ ግበሩ ሼር ግበሩ ርእቶኹምን ሓሳብኩምን ድማ ብሃናፂ መንገዲ ግደፍ እናበልኩ ናይ ሎማ ኣርእስቲ ኣብዚ ክውድእ በዛ ደርፊ ክንሰናበተኩም ሰጥበን ና እዚኣ ኣብዚኣ ነይራ ሶሪ እዚኣ ከገብረልኩም ኢለ ነይረ ወላ ሓሊፉ ባህናኑ ጽዑማት ጽዑማት ተረሲዑ ልብታትና ፍቕሪ ወሲዑ ቀብሮ ሕመትና ሰሚሩ ወንጎይላና ዓሚሩ ድንግል ስምዒት መቐል ሕዲርዎ ንጣቕዒ ንዓይኒ ኣባይ ጽፍዒ ሰላም ንዓኻንወ ሰላም ንዓኻ ጀንትራ ሓወይ ወዲ ኤሪትራ ውሰደኒ ግዳ ባሕሪ ኣዛውረኒ ብፍቕሪ